ይካሎ፣ ይካሎ፣ ይካሎ። ይካሎ ኩሉ ዝካሎ፣ ነብ ጫካ ዘይብሉ ጎደሎ፣ ናንጸልካዮም ጸረካዮም ድሮ ኩሉ ኢልካ እንታይ ጸገም ኣሎ? ሓመልካዮም ኣቶም ሰለሎ። ናደው ናቕፋ ሕጂ ናበይ ኣሎ? ናደው ናቕፋ ሕጂ ናበይ ኣሎ? ይከኣሎ ጅግና ይከኣሎ፣ ድምፂ እልልታ ይበስዕ ኣሎ፣ ሓይሊ መግዛእቲ ይበስዕ ኣሎ፣ ይስኮር ኣሎ። ሃየ መንእሰይ ዮናስ ኣሰፋው። ባና ናጽነት። ሰላም ጓል ጊላይ። ተመስገን ኣብ ኣምላኽ። ነብ ጫካ ዘይብሉ ጎደሎ፣ ኣንጸልካዮም ጸረካዮም ድሮ፣ ኩሉ ኢድካ እንታይ ጸገም ኣሎ? ሓመልካዮም ኣትዎም ሰለሎ፣ ናደው ናቕፋ ሕጂ ናበይ ኣሎ? ይከኣሎ፣ ይከኣሎ፣ ሸማይነሽ ሞጎስ። ይከኣሎ፣ ይከኣሎ። ኣርኣያ ያረድ። ካብታ መዝገብ ንቁጡብ መጥቃዕቲ ንግብግብ፣ ንጭራስ ፍጻመ ዘየላዝብ፣ ይከኣሎ ከደቢ ዘበዘብ፣ ይከኣሎ ከደቢ ዘበዘብ። ህዝባዊ ተወልደ ብርሃን። ናደው ንኸርክብ ይከኣሎ፣ ሓመድ ድቤ ናደው ንኸርክብ ይከኣሎ፣ ይከኣሎ። ዕርዲ ሓራስ ሓርማዝ ዕርዲ ግንባ፣ ዕርዲ ጀሚላ ዓብደልዋስዕ። በልቀት ናረ ረኺበን ጸበባ። ዘውዲ ገብረ ኣምላኽ፣ በዓል ሓንቲ በትሪ። ተኸብኪበን ናብ ቆጋ ዓለባ፣ ሊብያ ተቐበለን ከም ዛሬባ። ኣኪለ ኣለምሰገድ፣ ዋርሳይ ሓየለ ወለዶ፣ ኤላ ገብሩ፣ ተስፋልደት ተስፋሃኒ፣ ኣብርሃም። ሓይሊ መግዛእቲ ይስቕ ኣሎ ይፍኮ። ሰላም፣ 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 ኣርኣያ ያረድ። ሃየ መንእሰይ ኣርክቦ ጅግና። ኣኪለ ኣለምሰገድ። ባና ናጽነት በሪሁ ወሊዑ ባና። ዓዲ ሽሩም ታንኪ ምስ ለኮታ፣ ክሳድ ምሽናቕ ውዒልካ ዶ ናንታ። ኣብ ዓበትና ናብ ቃሕሰም ሰዓታ፣ ኣብ ዓበትና ናብ ቃሕሰም ሰዓታ። ኣይረኸብኩን ስኢነ መሰታ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ ጽሒፍካያ ዛንታ፣ ይከኣሎ፣ ይከኣሎ፣ ይከኣሎ ክኾን ምድረ ሰማይ፣ ስዩም ኣበልካዮም። ሰላም፣ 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 ኩልኹም ተም ሕጂ ትኣትዉ ዘለኹም። ንሒዝካዮም ስኢኖም ቀባራይ፣ መሲልዎም ዶ ዓሪብዎም ጸሓይ? ራህዋ ኪሮስ። ዓሪብዎም ጸሓይ፣ ከምዚ ሕጂ ደልዩ በጻሓይ ይከኣሎ። ከምዚ ሕጂ ደልዩ በጻሓይ ይከኣሎ። ይከኣሎ። ድምፂ እልልታ ይጎስዕ ኣሎ። ሓይሊ መግዛእቲ ይድስቕ ኣሎ፣ ይኽብኮብ ኣሎ። ሃየ መንእሰይ ኣርክቦ ጅግና፣ ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት በሪሁ ወሊዑ ፋና። ባና ናጽነት። ሚሎ ኦይል። ኣሮን፣ ደቂ ካሕሳይ፣ ማማ ዛህራ ዓሊ፣ ወልደጋብር ዑቕባዝጊ፣ ተወልደ ጸጋይ። ኣሕመድ ጋስ። ሰሎሞን ዓንዶም፣ ንኺድ ንኺድ ጥራይ። ደሽካ ገብረ። ዮሴፍ ተኽኬ። ሙራድ ሃይለ። ህዝባዊ ተወልደብርሃን። ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም? ከመይ ኢልኩም ኣምሲኹም? ከምቲ ልሙድ ሰላም ከምቲ ልሙድ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም እዩ። ዝኸበረ ዋጋ ንሰላም ዝኸፈለ እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኮንኩም ትከታተሉ መደብና መደብ ደቂ ሓደ ልቢ፣ ኩላኹም ደቂ ሓደ ስድራ ሰላም፣ ከመይ ውዒልኩም? ከመይ ኣምሲኹም? እምበኣር ናይ ሎሚ ምሸት ኣርእስትና መደብና መደብ ደቂ ሓደ ልቢ ሒዝናልኩም መጺእና ዘለና። ከምዚ ፖስት ገይረዮ ዘለኹ ነቶም ዘይትርእይዎ ኸኣ ክደግመልኩም። መጽሓፍ ቅዱስ ዝብል እዩ። መጽሓፍ ቅዱስ ንዘይፈልጦ ወይ ቁርኣን ንዘይፈልጦ ታራ መጽሓፍ እዩ ወይ ታራ ንባብ እዩ። ህዝባዊ ግንባር ንዘይፈልጦ ኸኣ ታራ ውድብ ይመስሎ ንዝብል ኣርእስቲ ኢና ሒዝና መጺና። ኣብዛ ኣተኲርኩም ከምቲ ልሙድ በቲ ኢንባክስ ሃይ ክትብሉኒ ትኽእሉ ኢኹም። ስለዚ ቅድሚ ምጅማርና ሃይ እንተበልኩምኒ ተመራጺ ይኸውን። ሰላም ጓል ገሬ፣ ሰላም ኩልኹም እቶም ሕጂ ትኣትዉ ዘለኹም። ሕጂ ናይ ሎሚ ምሸት መደብና እምበኣር በዚ እሞ ሰናይ ምክትታል። ሓራይ። ብርሃነ በርሄ። ምንባር ብሜላ ኣብቲ ሜድያ ናይ ኣምሓሩ ለካ 3 ሚልዮን ዝኸውን ሜድያ ኦማይ ዝከኣለ ደሃይ ፍለጥ። ልዋም ተስፋሚካኤል ጓል ዓጋመ፣ ጓል ሃመማ። ቦ። ተኽሊት ረድኢ። ሲራክ፣ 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 ሓባበት። ሓንቲ የማነይ፣ ኤልሳ እስጢፋኖስ። ተወልደ ኣዳም። ጸጋ ኣሽመላሽ። ኣወል ሳህል። ዚኣት ገብረህይወት መሓሪ። ካጨቢጥካ ሰላም ሰላም ኩልኹም። ሕራይ ሃይ ዝበልኩም እንተለኹም ኣብ ኢንባክስ ባክ ክብል እየ፣ እንተለኹም ክህበኩም እየ ዕድል ማለት እዩ። እንተዘየለኹም ግን ኦኬ፣ ኦኬ፣ ኣብዚ የለን። ሕራይ እምበኣር ምናልባሽ ደሓን ኣብቲ መወዳእታ እንድሕር ኣገዳሲ ዝበልኩሞ እንተሎ ዕድል ክህበኩም ክፍትን እየ። ሕራይ እምበኣር ናይ ሎሚ ምሸት መደብና መደብ ደቂ ሓደ ልቢ ተኸታተልቲ መደብና ናይ ሎሚ ምሸት ኣርእስና መጽሓፍ ቅዱስ ኢና ኢልናያ ዘለና ወይ ቁርኣን ጌርኩም ውሰድዎ። ቅዱስ ቅዱስ እዩ። ንዘይፈልጦ ወይ ንዘይተገልጸሉ ተራ መጽሓፍ እዩ። መጽሓፍ ቅዱስ ወይ ቁርኣን ንዘይተገልጸሉ ተራ መጽሓፍ እዩ። ህዝባዊ ግንባር ከኣ ንዘይፈልጦ ተራ ውድብ እዩ። ኣብዛ ኣርእስቲ እዚ ሎሚ ምሸት ክንብል ዘገደደና፣ ምናልባት መጽሓፍ ቅዱስ ንዝፈልጦ ኩሉ ሰብ ወይ መጽሓፍ ቅዱስ ክንብል ከለና ኣብ ቅዱስ መጽሓፍ ጥራሕ ኣብ ናይ ትግርኛ ዘይኮነ፣ ዋላ ኣብ ቁርኣን ቅዱስ መጽሓፍ ስለ ዝኾነ፣ ንዝፈልጦ ግን ህይወት እዩ። ብዙሕ መጽሓፍቲ ናይ ታሪኽ ክህሉ ክእል እዩ። ብዙሕ መጽሓፍቲ ናይ ዝተፈላለየ ሕብረተሰብ ክህሉ ክእል እዩ። መጽሓፍ ቅዱስ ንዝተገልጸሉ ግን ህይወት እዩ። 24 ሰዓት ኣንቢብካዮ ክትመንዎ ዘይትኽእል፣ 24 ደጊምካዮ ክትጸልኦ ዘይትኽእል መንፈሳዊ ሓዘል ህይወት ዘለዎ እዩ። ስለዚ እዚ ብድብድቡ ነቶም ክኢላታት ወይ ነቶም መራሕቲ ሃይማኖት ገዲፍና፣ ከም ተምሳል ናይዚ መጽሓፍ ቅዱስ ንብሎ ዘለና ግን፣ ህዝባዊ ግንባር ንዘይፈልጦ ሰብ ተራ ውድብ ይመስሎ። ንዝፈልጦ ከይትሕቶ እዩ። ንዘይፈልጦ ከላ ህዝባዊ ግንባር ዝበሃል ውድብ ኣሎ፣ ሻዕብያ ዝበሃል ኣብ ኤሪትራ ኣሎ። ንዘይፈልጦ እዩ እዚ ሕጂ። ንዝፈልጦ ኸ ህዝባዊ ግንባር እንታይ እዩ? ህዝባዊ ግንባር መን እዩ? ሕጂ ህዝባዊ ግንባር ብዓቕመይ ዝግለጽ ኣይኮነን፣ ግን ምናልባት ነቶም ሓደ ሓደ ከም መእረምታ ክኾነና ወይ ከም መምሃሪ ክኾነና። ድሓነት ኣብርሃም መርሓባ፣ ኩልኹም ሰላም እቶም ሕጂ ትኣትዉ ዘለኹም። ሕጂ ህዝባዊ ግንባር ምናልባት ከም ኩልና ንፈልጦ ንሓያላት ዘግርዐ፣ ንሓያላት ኣእምሮኦም ደምሲሱ፣ ሓመቶም ኣፍሲሱ፣ ኣብራኾም ሰቢሩ፣ ኣብ እግሩ ዘስገደ፣ ንዘይሰግር ጸላም መብራህቲ ዝቐየረ፣ ንጸላእቲ ብብረቶም ብጥይቶም ክሳዶም ቆሪጹ ኣብ ረብሕኡ ኣውዒሉ፣ እቲ ብጸሊም ኮኾብ ዝፍለጥ ናይ ኣፍሪቃ ምስ ዘራያቱ፣ ምስ ሓገዝቱ፣ ሶቭየት ሕብረት፣ ኣሜሪካ ብምሉአን ምስ ኣጽዋሩ በትሪ ሒዙ ወፊሩ፣ ታንክን ነፋሪትን ሒዙ ዝኣተወ መሪሕ ውድብ ህዝባዊ ግንባር ሓደ ከም ተምሳል ናይ መጽሓፍ ቅዱስ ንዝፈልጦ ህላወ ናይ ህዝቢ ኤሪትራ እዩ። ታሪኽ ናይ ህዝቢ ኤሪትራ እዩ። ሩሕ ትንፋስ ናይ ህዝቢ ኤሪትራ እዩ። ነዛ ሓያል ዓለም ትበሃል ከኣ ናይ መጨረሻን ናይ መወዳእታን ካብ ዝጅምር ዕለት ክሳብ እዛ ሕጂ ዕለት ዘይቅየር ከም መጽሓፍ ቅዱስ ታሪኽ ህዝባዊ ግንባር ጥራይ እዩ። ኣብ ኣርባዓታት ሱሳታት ጀሚሮም ኣቦታትና ክሳብ እዛ ሕጂ ዕለት ብታሪኾም ስዒሮም እምበር ተሳዒሮም ዘይፈልጡ። ካብ ህዝባዊ ግንባር ዓወት እምበር ክሳራን ዕንወትን ርኢና ዘይንፈልጥ እቶም ካብኦም ዝተወለድና ኸ። ህዝባዊ ግንባር መኹርዒ ህዝቢ እዩ። ህዝባዊ ግንባር መኽበሪ ሃገር እዩ። ህዝባዊ ግንባር ሓብሓቢ ስድራ ቤቱ እዩ። ህዝባዊ ግንባር ንዓለም ምእንቲ ትካቦ ምጽወታ፣ ምእንቲ ረብሓ ኣብ እግሪ ዝኾነ ይኹን ዘይሰግድ ውድብ እዩ ወይ መንግስቲ እዩ። ህዝባዊ ግንባር ክንብል ከለና ንሕና ኩሉ ግዜ ንዘይፈልጦ ንህዝባዊ ግንባር ታራ ውድብ ዝመስሎ ኣሎ። ህዝባዊ ግንባር፣ ህዝባዊ ግንባር ንዲሞክራስን ፍትሕን ቁንጭል ኣቢሎም ህግደፍ ኣይፈልጥዎን እዮም። ህግደፍ ደኣ ደይ ከምዚ። ህዝባዊ ግንባር፣ መትከል ህዝባዊ ግንባር ካብ መጀመርያ ዕለተ ሰውራ ክሳብ እዛ ሕጂ ዕለት ዘይቅየር፣ ዘይክማህ ሓይሉ ንዓለም ዘርኣየ፣ ብሓይሉ ኸኣ ንዓለም ዝሰዓረ፣ ብሓያል ስነ ኣእምራዊ ኣቋውማ ንዓለም ፋሕፋሕ ደበለ፣ ኣብራኾም ሰቢሩ፣ ሓመቶም ኣፍሲሱ ኸኣ ዘውዲ ናጽነት ንህዝቢ ኤርትራ ጉንዖ ዘረከበ እዩ። ኩሉ ሰብ ይመስሎ ኸውን፣ ሰውራ ስለ ዝኸደ፣ 100,000 ስለ ዘሰውአ፣ 40,000 ስለ ዘሰውአ፣ ብኸምኡ ጥራይ ንሕና ንሕበን ነይርና ንኸውን፣ ወይ ከኣ ክንሕበን ንኽእል ንኸውን ኢና። ውሽጢ ህዝባዊ ግንባር እንታይ ማለት እዩ? ህዝባዊ ግንባር፣ ህዝባዊ ግንባር፣ መሪሕ ህዝባዊ ግንባር ሓደ እቲ ሰንሰለት ናይ ዓለም ዝበተኸ እዩ። ሓደ እቲ ሽርሒ ናይ ዓለም ዘየዳናገሮ እዩ። ህዝባዊ ግንባር እቲ ሓይሊ ናይ ዓለም ታህዲድ ዘየርዓዶ እዩ። መሪሕ ዘይብሉ ሰራዊት ሽፍታ እዩ ዝቕየር። ካብ ህዝባዊ ተጋድሎ ሓርነት ኤርትራ ዝበዝሕ ሰውራ ኣይነበረን፣ ሰራዊት ኣይነበረን። ተጋድሎ ሓርነት ኤርትራ ግን ኣበይ ኣለዉ እንተኢልና፣ ጀጋኑ ማለት ኣይኮነን እኮ፣ መሪሕ ግን ኣይነበሮም። መሪሕ ዘይብሉ ሰራዊት ሽፍታ እዩ። መሪሕ ዘይብሉ ሰራዊት ከኣ ሽም ዘይብሉ ንህቢ እዩ። መሪሕነት ህዝባዊ ግንባር ግን ሓደ ካብቲ ናይ መጀመርያ ክሳብ ዝሕጂ ብታሪኹ ንሕበን፣ ብስርሑ ንኾርዕ፣ ብተግባሩ ከኣ ኩሉ ግዜ እልል እናበለት ትነብር ኤርትራዊት ኣደ እያ። ህዝባዊ ግንባር ክንብል ከለና፣ ከም መጽሓፍ ቅዱስ ታሪኽ ህዝባዊ ግንባር 24 ሰዓት ሰሚዕካዮ፣ 24 ሰዓት ኣንቢብካዮ፣ ታሪኽ ህዝባዊ ግንባር ክመንዎ ዝኽእል ሰብ የለን፣ ዋላ ጓና። መሪሕነት ህዝባዊ ግንባር ካብቲ ናይ መጀመርያ እንድሕር ክንዝክሮ ኮይንና፣ በትሪ ሒዙ እዩ ካብ ገዝኡ ከይዱ። ሓንቲ ክሹፍ ተተማሊኡ ዕድለኛ፣ እንተዘይተማሊኡ ኸኣ ብጥራሕ ነብሱ፣ ብጥራሕ ክዳኑ፣ ብጥልቁዕ ከብዱ፣ ብቐዳድ ጫምኡ በትሪ ሒዙ ንጸላእቲ ብጥይቱ ብብረቱ ኣብዚ ስፍራ ናይ ጀጋኑ ናይ ሳሕል ኣብኡ ከም ማይ ኣይሂ ዘጽሃየ እዩ። እዚ ንዕኦም ጥራይ ዝሰዓረ መስሎ፣ ምናልባት 81 ሚልዮን ኣብቲ ግዜ እቲ፣ ምናልባት ሕጂ እቲ ቁጽሪ ከይዱ ኣሎ ናብ 110፣ ኣብቲ ግዜ እቲ ንሕና ካብ 3 ሚልዮን ንመልእ ዶ ኣይንመልእን ዝበሃለሉ ዝነበረ፣ ን81 ሚልዮን ህዝባዊ ግንባር ጥራሕ ኣይኮነን ግን ስዒሩ። ንዕኦም ስዒሩ ክትብሎ ሰብ ንኽትኣምኖ ደጸግሞ መስል ኸውን። 81 ህዝቢ ኢትዮጵያ ወይ ሰራዊት ኢትዮጵያ ነዚ ህዝባዊ ግንባር ብጥይቱ ብብረቱ ክድምስሶ ከሎ ካበይ ድመጽእ ነይሩ እንድሕልና፣ እተን ሓያላት ሃገራት ዝበሃላ ምስ ጀነራላተን፣ ምስ ኣጽዋረን፣ ምስ ኣማኸርተን፣ ምስ ኩሉ ካርታታተን፣ ኩሉ ዋሕዚ ናብ መን እዩ? ንባሕሪ ኤርትራ ንምቁጽጻር፣ ንሃብቲ ኤርትራ ንምግባት፣ በቶም ዕሱባት ናይቲ ግዜ እቲ ዝነበሩ ሃይለ ስላሴን መንግስቱ ሃይለ ማርያምን ዝነበሩ፣ ብጸሊም ኮኾብ ዝፍለጥ ዝነበረ ናይ ቀርኒ ኣፍሪቃ እቲ ዝሓየለ ሰራዊት ህዝባዊ ግንባር እንተዘይከውን መን ምሰዓሮ ኢልና ንሓስብ? ኣብቲ ግዜ እቲ ጽንኩር ዝነበረ ዝብላዕ ዝስተ ዘይብሉ ሓምሊ ጋርሳይ እናበልዐ ምእንቲ ትካቦን ምጽወታን ኣብ ትሕቲ ዝኾነ ይኹን እግሪ ኣይንሰግድን ኢና ዝበለ ሓያል ትምክሕተኛ፣ ብጅግንነቱ ዝተኣማመን፣ ብሓይሉ ዝተኣማመን፣ ብብልሑ ዝተኣማመን እንኮ መንፈሳዊ መራሒ እንተሎ መሪሕነት ህዝባዊ ግንባር እዩ። ህዝባዊ ግንባር ኩሉ ይቕየር እዩ። መጽሓፍቲ ታሪኽ ይቕየር እዩ። ናይ መንግስቱ ሃይለማርያም ዝነበረ ናብ መለስ ዓጋመ ጨናዊ ይቕየር። ኩሉ ይቕየር እዩ። ታሪኽ ህዝባዊ ግንባር ግን ኣይቅየርን። ታሪኽ ህዝባዊ ግንባር ካብ በኹሪ ክሳብ ሕሳስ ልቢ ኣይቅየርን እዩ። ታሪኽ ህዝባዊ ግንባር ጌርና እምበር ጌረ ዘይብል፣ ክንገብር ኢና እምበር ጌሩ ኢሉ ዘይጀሃር፣ ንሕና እምበር ኣነ ዘይብል ታሪኽ ህዝባዊ ግንባር ክሳብ ሕጂ ካብ መጀመርያ። ክላእ ኣነ ደኣ እንታይ ታሪኽ ኣለኒ፣ ካልኦት ጀጋኑ ኣለዉኻ ናብኦም ኪድ ኢሉ ነቲ ዝሰርሖ ታሪኽ ክጀሃረሉ ዘይክእል ወርቃዊ ዝኾነ ታሪኽ ህዝባዊ ግንባር ዘይምካሕ፣ ህዝባዊ ግንባር ብብህሎ ዘይኣምን፣ ብተግባር ዝኣምን ውድብ እዩ። ተራ ውድብ ዝመስሎ ሰብ ግን ኣሎ። ምናልባት ኣቃልል ኣቢሎም፣ ክላ እዚ ህግደፍ ከምዚ ዳ ህግደፍ ሰራቂ፣ ህግደፍ ዲክታተር፣ ከምዚ ኢሎም ንዘይተገልጸሉ፣ ከምዚ መጽሓፍ ቅዱስ ንዘይተገልጸሉ ተራ መጽሓፍ እዩ። ንዘይተገልጸሉ ህዝባዊ ግንባር ከኣ ተራ ውድብ እዩ ዝመስሎ። ህዝባዊ ግንባር ብዓቕመይ ዝግለጽ ኣይኮነን፣ ግን ምናልባት እስኪ ገለ ካብቲ ቁሩብ ናተይ ተመክሮ ወይ ካብቲ ቁሩብ ናተይ ርድኢት እስኪ ነዚ ህዝቢ ገለ ክነቕርበሉ ስለ ዝበልና ኢና ምስ ብጾትና ተረዳዲእና ማለት እዩ። ኣብ ኩሉ ህዝባዊ ግንባር ድሉው እዩ። ሓይሉ ዝኣምን፣ ቅልጽሙ ዝኣምን። ህዝባዊ ግንባር ምንጩ ካብ ህዝቢ እዩ። ህዝባዊ ግንባር ምንጩ ካብ ዳንጉ እዩ። ህዝባዊ ግንባር ምንጪ ካብ ጸላእቱ እዩ። ጸላእቲ ኩሉ ደሓዝዎ ኣብ ኢዱ ክሕዞ ኣሎ። ብብልሑ እዩ፣ ብጅግንነቱ እዩ፣ ብስረ እዩ፣ መጽዊት ይኮነን። ጀነራላት ሶቪየት ክማረኹ ከለዉ እኮ ንሕና ሰለስተ ጀነራላት ጥራሕ ኢና ማሪኽና ንብል ንኸውን። እሱ ይኮነን ግን ሶቪየት ሕብረት ብምልእታ ምስ ኣጽዋር ኣብኡ ነይራ ኣብቲ ግዜ። እዞም ኩለን ታንክታት፣ እዚ ኩሉ መዳፍዕ፣ እዚ ኩሉ ደብዳብ ዝካየድ ነበረ ኩሉ እዚ መንግስቱ ሃይለማርያም ሃይለስላሴ ብገንዘብ ኣይገዝእዎን። ሶቪየት ሕብረት እየን ጉንዖ ዝህብኦም ነይረን ንጥፍኣት ንኤሪትራ ማለት እዩ። ኣሜሪካ እያ ትህቦም ነይራ ጉንዖ ንህዝቢ ኤሪትራ ንምጥፋእ ማለት እዩ። ህዝቢ ኤሪትራ ባሕራ እምበር ምድራን ባሕራን እምበር ህዝባ የድልየንን ኢሉ ሃይለስላሴን ደርግን ክጭፍሩ ከለዉ በዓል ኣሜሪካ ኸ ጣቕዓ ነይረን ምስኦም ኣጆኹም ሕጂ ክነምፆ ኢና ንወንበዴ ብኻቦ ኣሲርና ብገመድ ኣሲርና እናተባህለ ከሎ ንጥፍኣት ህዝቢ ኤርትራ ዝተላእኸ ኣፅዋር ናይ ምዕራባውያን ኣብ ረብሕኡ ኣውዒሉ ብኡ ገይሩ ንፀላእቱ ዝሰዓረ ብኡ ገይሩ ኻ ንፀላእቱ እቶም ዝሰርሕዎ ሶቪየት ሕብረት ንዖም ይማሪኹ። በቲ ዝሰርሕዎ ኣፅዋር ገይሩስ ንዖም ማሪኽዎ። እዚ ክንብል ከለና ህዝባዊ ግንባር ሕጂ ንዘይተገልፀሉ ታራ ውድብ ዝመስሎ ሰብ ኣሎ። ንዘይተገልፀሉ እዩ ግን ህዝባዊ ግንባር። ህዝባዊ ግንባር ንዝተገልፀሉ ልክዕ ከም መፅሓፍ ቅዱስ እዩ። መፅሓፍ ቅዱስ እንድሕር ዘይተገልፀልካ ተራ መፅሓፍ እዩ። ህዝባዊ ግንባር እንተዘይተገሊፅልካ ወይ ህዝባዊ ግንባር ዘይትፈልጦ ተኾንካ ታራ ውድብ እዩ ዝመስለካ። ምናልባት ብፀላእቲ ዝኾነ ሰብ ክዝረብ ይኽእል እዩ። ብፀላእቲ ዝኾነ ከምዚ ሰብ ክብል ይኽእል እዩ። ህዝባዊ ግንባር ከምዚኦም ድግደፍ፣ ህግደፍ ዲክታተር ዶ ህግደፍ ገለ በዚ ናይ ኣፀዋውዓ ናይ ማሕበር ለማኖ ትግራይ ማለት እዩ። ወይ ከዓ እቶም ናቶም ሓደ ሓደ ሰዓብቲ ንህዝባዊ ግንባር ክንስዕሮ ኢና፣ ሕጂ ዳ ቀሪብና እንዲና፣ 27 ኣስመራ ክንኣቱ ኢና፣ ክንዲ ዝሓለፍቲ ክንቀትል ኢና፣ ሎሚ ዳ ሕጂ ቀሪብና እንዲና፣ ክስቶ ዳ ደይ ቀንዲ ኣሪጉ እዩ፣ ቀሪብና እንዲና፣ ሕጂ ዳ ደይ ከይሞይቲ እዩ። እዞም ንመን እዮም ህዝባዊ ግንባር ዘይፈልጥዎ? ህዝባዊ ግንባር ሓደ ሰብ ዝመስሎ ሰብ ኣሎ። ሕጂ እዚ እንታይ እዩ? ዘይተገልፀሉ ሰብ እዩ። መፅሓፍ ቅዱስ ታራ ሰብ እንድሕር፣ ታራ መፅሓፍ ዝመስሎ እንድሕር ኣሎ ሰብ ዘይተገልፀሉ፣ ህዝባዊ ግንባር ታራ ውድብ ዝመስሎ ተሎ ኸ ሓደ ዘይተገልፀሉ ሰብ ጥራይ እዩ። ዘይተገልፀሉን ዘይፈልጦን እዩ። እንተዝግለፀሉ ነይሩ ህዝባዊ ግንባር ዋላ ብውሕደ 1961 ሰውራ ኤርትራ ክጅመር ከሎ ክሳብ እዚ ሕጂ 2020 ዘሎ ንሰውራ ኤርትራ እንድሕር ፈሊጥካዮ፣ እንድሕር ተገሊፅልካ፣ ህዝባዊ ግንባር ሓደ እቲ ብረእሰ ሓያላን ዘይሰዓር፣ ዘይክማህ፣ ሰረቱ ሰረት ሓይሊ፣ ሰረቱ ሰረት ትብዓት፣ ሰረቱ ሰረት መትከል፣ ሰረቱ ሰረት ጽንዓት፣ ሰረቱ ሰረት ህዝቢ እዩ። እዚ ዘይክማህ መትከል በሊሕ ራእይ ዘለዎ፣ ኣብ በሊሕ መላጸ ሰፊሩ ኸዓ ብቐዳድ ክዳኑ፣ ብዕሩቕ ዝባኑ ክሳብ እዚ ሕጂ ዕለት ነዛ ሃገር እዚኣ ኣለኹልክ ዝብል ዘሎ ህዝባዊ ግንባር። እቶም ዝጀመርዋስ ክሳብ ሕጂ ኣለዉ። እቶም ዝጀመርዋ ክሳብ ሕጂ ኸ ዘይተቐየረ ታሪኽ ኣለዎ። ንህዝበይ እምበር ንዓይ ዘይብሉ፣ ንሃገረይ እምበር ንረብሓይ ዘይብሉ። ንህዝባዊ ግንባር ልኢኹ ህዝቢ ኤርትራ ሓንቲ መዓልቲ ሓፊሩ ይፈልጥን። ብህዝባዊ ግንባር ሓፊርና ይንፈልጥን። ኩሉ ግዜ ጥራይ ንሕበን። ህዝባዊ ግንባር ይስዕር እምበር ተሳዒሩ ርኢናዮ ይንፈልጥና። ንህዝባዊ ግንባር ዝለኣኸ ህዝቢ ኤርትራ ኩሉ ግዜ ሕቡን እዩ። ርእሰ ሓያላን ንህዝቢ ኤርትራ ከስግዳ ኢለን ህዝባዊ ግንባር ንኤርትራ ምስ ሓዛ ከም ሃገር ኩላህና ኤርትራ ስም ኣለኒ፣ ከም ሄኖክ መፀውዒ ስም። ሄኖክ ግን ኣብ ትሕዝቶ ናተይ እዩ ትርጉም ዘሎ። ሕማቅ ክኸውን ይኽእል፣ ንፉዕ ክኸውን ይኽእል፣ በሊሕ ክኸውን ይኽእል፣ ዓሻ ክኸውን ይኽእል፣ ለባም ክኸውን ይኽእል። ሃገረ ኤርትራ ኣብ መን እዩ ዝምርኮስ እንድሕር ኢልና ኣብ ህዝባዊ ግንባር እዩ ዝምርኮስ። ህዝቢ ኤርትራ ብዘይ ህዝባዊ ግንባር 150,000 ኣብ ትርብሎ ከይዱ ተሰዊኡ፣ 100,000 ኣብ ዓድዋ፣ ናይ ዓድዋ ውግእ ከይዱ ተሰዊኡ። እዚ እቲ ህዝባዊ ግንባር ዘይኮነ፣ ቅድሚ ህዝባዊ ግንባር ዝነበረ ህዝቢ ኤርትራ እዩ። ጠርናፍን ወዳብን ዘይነበሮ፣ ንቑሕ ራእይ ዘይነበሮ፣ ሓያል ስነ ኣእምራዊ ኣቃውማ ዘይነበሮ ወተሃደር ብኻልኦት ተዓሲቡ፣ እቲ ታሪኽ ናቱ ከሎ ብኻልኦት ታሪኽ ከዓ ይንበብ። ታሪኽ ዓድዋ ብልኾም፣ ታሪኽ ዓድዋ ታሪኽ ኤርትራ እዩ። ንዝፈልጦ፣ ንዘይንፈልጦ ምናልባት ተዘይኮንና፣ ታሪኽ ዓድዋ ታሪኽ ኤርትራውያን። ትግራዋይ ሓደ ኣይተዋግአን ኣብኡ እንተበልኩኹም ምግናን ኣይኮነን። ልዕሊ 80,000 ሰራዊት ነይሩ ናትና ማለት ህዝቢ ኤርትራ። ገለኡ ተወሊዱ ዝዓበየ፣ ገለ ኸ ካብ ኤርትራ ከይዱ ዝተዓስበ፣ ጥራይ እቲ ብረት ሒዙ፣ ጥራይ እቲ ሴፍ ሒዙ፣ ጥራይ እቲ ገለ። እዚ ታሪኽ እዚ ግን ብስምና ካብ 1,000 ኣምሓራ ሓደ በራ ዝበሃለሉ ዝነበረ፣ እዚ ወዳቢ ኣይነበሮን፣ ጠርናፋ ኣይነበሮን፣ ከም መሪሕ ህዝባዊ ግንባር ማለት እዩ። ህዝባዊ ግንባር ግን ንሓያላን ክስዕረን ብብረት ጥራይ ኣይኮነን ስዕርዎም፣ ብመሪሕነት እዩ። ነዊሕ ራእይ ዘለዎ ዓቃል ውድብ፣ ነዊሕ ጠመተ ዘለዎ፣ ሓያል ስነ ኣእምራዊ ኣቃውማ ዘለዎ ውድብ፣ ናይ 20 ዓመት 30 ዓመት ተተንቢ ዝኸይድ ውድብ ሓደ ተምሳላዊ ሃዋርያ ውድብ እዩ። እዚ ውድብ እዚ ተራ ሰብ ዝመስሎ ንመን እዩ? ንዘይፈልጦን ንዘይተገልጸሉን ከምዚ መጽሓፍ ቅዱስ ዝብሎ ማለት እዩ። ስለዚ ሕጂ ንሕና ኩሉ ግዜ ኣብ ኩሉ ናይ ህዝባዊ ግንባር ንሕና ድሉው ርእሰ ተኣማማንነት፣ ዘይተንበርካኽነት፣ ንዝተበገሰሉ ዕላማኻ ክሳብ ዝሕጂ ዕለት ንጸላኢ፣ ተሓባባርቲ ናይ ጸላእቲ ንኹሎም ኣርዒዱ ኣንበርኪኹ ናይ ገዛእ ርእሳ ዘውዲ ኤርትራ እዛ ብድሕረይ ዘላ ባንዴራ ኣብ ዘንጋ ዓለም ኣንበልቢልዋ። ነዚኣ ዝሃበና የለን። ከምዚ ክቡር መራሒና ዝብሎ ክቡር ፕረዚደንት ሃገር ኤርትራ ናጽነትና ኣብ ብያቲ ወርቂ ገይሩ ዘረክበና የለን። ናጽነትና ወርቃዊ ደምና ከፊልና፣ ናጽነትና ክቡር ዕጽምና ከፊልና ዘምጻናዮ፣ ናጽነትና ክቡር ዋጋ ግዜ ከፊልና ዘምጻናዮ እምበር ንዓና ንናጽነትና ወርቂ ብያቲ ገይሩ ዝሃበና የለን። ብርግጽ እዩ እዚ እቲ ህዝባዊ ግንባር ዝበሃል እዩ። ካብ ዝጀመረሉ ክሳብ ዝሕጂ ዕለት ከኣ ብመትከል ስጋብ ሕጂ ካብ መትከሉ ነቕ እንደይበለ ሓያል ወይ ከኣ ነዊሕ ራእይ ዘለዎ መንፈሳዊ ውድብ እዩ። እዚ ውድብ እዚ ምናልባት ህዝባዊ ግንባር ንዘይፈልጦ ተራ ውድብ ዝመስሎ ኣሎ። ከምዚ መጽሓፍ ቅዱስ ንዘይፈልጦ ተራ መጽሓፍ ዝመስሎ ማለት እዩ። ንህዝባዊ ግንባር ዘየንብቦ ሰብ ከኣ ህዝባዊ ግንባር ንዲሞክራስን ፍትሕን ወይ ህግደፍ ኢሉ ከቃልሎ ገለመታት ገለመለ ስለ ዘይተገልጸልካ ጥራይ ህዝባዊ ግንባር። ህዝባዊ ግንባር መን እዩ ስለ ዘይፈለጥካ ጥራይ ኢኻ ወይ ስለ ዘይፈለጥኪ። ህዝባዊ ግንባር እንድሕር ክንፈልጦ ደሊና እቲ ቅልል ቅልል ዝበለ ንሕና መጀመርያ ህዝባዊ ግንባር ካብቲ ዝጅመረሉ ካብቲ ዝወፈረሉ ሰዓት ህዝባዊ ግንባር ዘሕፈረና ነገር እንታይ ኣሎ? ህዝባዊ ግንባር ንዓይን ንዓኹምን ዘሕፈረና ኣሎ? ህዝባዊ ግንባር ተልእኹኡ ኩሉ ግዜ ተላኢኹ ብዓወት እምበር ብስዕረት ወይ ከዓ ብሕማቕ ዝበሃል ጉዕዞ ተጓዒዙ ዘይፈልጥ እዩ ህዝባዊ ግንባር። ካብ ህዝባዊ ግንባር ኩሉ ግዜ ፍሽለት ዝበሃል ርኢና ኣይፈልጥን፣ ፍሽለት ዝበሃል ከዓ ኣጋጢመና ኣይፈልጥን። ኣብ ዝኾነ ተልእኾ ናይ ህዝባዊ ግንባር ወይ ስራሕ ናይ ህዝባዊ ግንባር ንሕና ምናልባት እዚኦም ዘለዉ ኣርካናት ኣቦታትና እቶም ህዝባዊ ግንባር ዝበሃሉ እሶም እዮም። ብሳልኦም ኢና ሃገራዊ መንነት ሒዝና። ስእልኩም ኮለል ኣይንበል፣ ሽም ክህልወና ክእል ኤርትራውያን። ብሳላ ህዝባዊ ግንባር እዩ ግን መንነትና ኣብ ዓለም ሕፉር ዘይድፈር፣ ሕፉር ዘይድፈር። ብሳልኦም እዩ ባሕርና ሕፉር ዘይድፈር ኮይኑ። ብሳልኦም እዩ ክልል ኣየራትና ሕፉር ዘይድፈር ኮይኑ። ብሳልኦም እዩ ዶባትና ሕፉር ዘይድፈር ኮይኑ። ሳላ መን? ሳላ ህዝባዊ ግንባር። ወርቃዊ ታሪኽ ዘለዎ ህዝባዊ ግንባር ንዘይተገልጸሉ ሰብ ተራ ውድብ መስሎ ኾኑ ወይ ንዘይፈልጦ ማለት እዩ። ህዝባዊ ግንባር እንድሕር ኢልና ግን ከም ተምሳል ሃዋርያ ህዝባዊ ግንባር ንሕና መን ኢና? ህዝባዊ ግንባር ትንፋስ ሩሕ ህዝብን ሃገርን ኤርትራ እዩ። ቅርጺ ዘቆመ ንህዝቢ ኤርትራ እዩ። ንኤርትራ መንግስቲ ዝተኸለ እዩ ህዝባዊ ግንባር። ንኤርትራ ናጽነት ኣምጺኡ ረፈረንደም ዘጽመጸ እዩ ህዝባዊ ግንባር። ህዝባዊ ግንባር ብርእሰ ሓያላት ዘይርዕድ ውድብ እዩ። ህዝባዊ ግንባር ብማንም ክሽበር ዘይክእል እዩ። ኣብ ጽንኩር ኩነታት ከም ኣብ ወርቂ ሓዊ ተወሊዑ ዝኸይድ እዩ። ኣብ በሊሕ መላጸ ሰፊሩ ኸዓ ንዓለም ዘርዓደ እዩ ህዝባዊ ግንባር። ንሕና ህዝባዊ ግንባር፣ ህዝባዊ ግንባር ጥራሕ እቲ ገገለ ቆቆሩ ንፈልጦ ማለት እዩ። ህዝባዊ ግንባር እዚ ዋላ ኣብነት ክኾነና እንድሕር ደሊና፣ ህዝባዊ ግንባር ኣብዚ ሰዓት እዚ 10 ዓመት እገዳ ኣብ ኤርትራ፣ እግርኻ፣ ዓይንኻ፣ ኣፍንጫኻ ኩሉ እንድሕር ተዓቢስካስ እንታይ ትገብር? ትመውት። ክልል ኣየርና ተኣጊድና፣ ባሕርና ተኣጊዱ፣ መሬትና ተኣጊዱ። እዚ ኩሉ ህዝባዊ ግንባር 10 ዓመት ከመይ ገይሩ ይሓሊፍዎ? ህዝባዊ ግንባር በየን እዩ ሰጊርዎ? ጠምዩ ጸሚኡ፣ ጠምዩ ጸሚኡ ኣእዳው ጣሚሩ ግን ኣይኮነን። እሞ ምስኡ ኸዓ ዝሑል ኲናት ተኣዊጁ፣ ሰራዊት ኣብ ግንባር ተፋጢጡ፣ ዝሑል ኲናት እግርኻን ኢድካን ኣሳሲሩ ዝቐትል። ኣብዚ ጽንኩር ኩነታት ግን ሃገር ሃንጽ ህዝባዊ ግንባር። ከምኡ ትገብር ዓለም ኣላ ድያ? ህዝባዊ ግንባር እንተዘይኮይኑ ኣብ ከምዚ ዓይነት ህሞት ሃገር ክሃንጽ ዝኽእል ውድብ ወይ መንግስቲ ተራእዩ ኣብ ዓለም ኣይፈልጥን። ዋላ እተን ሓያላት ንብለን ሃገራት ማለት እዩ። ደደለናየን ሃገራት ንርኣየን። ኣብ ሃገረን ዘለዎ ክብሪ፣ ኣብ ህዝበን ዘለዎ ክብሪ ንርኣዮ። ኣብ ኤሪትራ 39 ኮሮና ቫይረስ ተታሒዞም። እዞም 39 ዕሑዕ እንዳበሉ ኣብ ጽርግያ ኣይኮኑን ተረኺቦም። እዞም 39 ዕሑዕ እንዳበሉ ሳምቦም ፋምፋም ኢላ ኣብ ሕክምና ኣይኮኑን ባዕሎም መጺኦም። ህዝባዊ ግንባር ገና ኣብ ሰማይ ከሎ እዩ ነዚ ኣብ ትሕቲ ቁጽጽር እትይዎ። ምናልባት ከምዚ ህዝባዊ ግንባር ሓንቲ ነገር ዘይፈልጥ ጌርና፣ ህዝባዊ ግንባር ከምዚ ስቕ ኢሉ፣ ቀዳድ ክዳን ተኸዲኑ፣ ህዝባዊ ግንባር ስቕ ኢሎም ክዳን ዘይብሎም፣ ህዝባዊ ግንባር ኮኸብ ዘይገብሩ፣ ህዝባዊ ግንባር ቆቢዕ ዘይገብሩ፣ ህዝባዊ ግንባር ጽብቕቲ መኪና ዘይሕዙ፣ ህዝባዊ ግንባር ናይ በይኖም ነፋሪት ዘይብሎም ክገሹ ከለዉ ከምኡ መስሎ ኸውን ንሰብ። ህዝባዊ ግንባር ንህዝብን ሃገርን ዘድሊ ካብ ህዝባዊ ግንባር ንላዕሊ ዝዓጠቐ ፍጡር ዝበሃል የለን። ሳላ ተመክሮና ይብል ህዝባዊ ግንባር ባዕሉ፣ ሳላ ሽግርና ይብል ህዝባዊ ግንባር፣ ንህዝቡን ሃገሩን ዘድሊ ዋላ ኣጽዋር ስጋዕ ኣፍንጩ ዝዓጠቐ እዩ፣ ዋላ ሕክምናዊ ሞዳይ ስጋዕ ኣፍንጩ ዝዓጠቐ እዩ። እቲ ኩሉ ግዜ ንሃገር ዘድሊ ድልው እዩ። ቅድሚ መን? ቅድሚ ዓለም እዩ። እዚ ኮሮና እዚ ኣብ ኣፍሪቃ ከይተዘርግሐ ከሎ ዓለም ዋላ ሓንቲ መሳርሒ ደይብላ ከላ ኣብ ኤርትራ እቲ መሳርሒ ዝተረኺቡ ካበይ መፅኡ? ህዝባዊ ግንባር ማዕረ ክንደይ በሊሕ ምዃኑ፣ ህዝባዊ ግንባር ናይ ክንደይ ዓመት ራእይ ከም ዘለዎ፣ ህዝባዊ ግንባር መንፈሳዊ መራሒ ምዃኑ እዩ ደሪኤካ። ኣብዚ ማዕረ ክንደይ ይኸን ህዝቢ ድሓሊ። ህዝባዊ ግንባር ህዝቢ ይሓልን እዩ ድብሉ ሰብ ኣሎ። ህዝቢ ቀትል ሓረ ድብሉ እዞም ባዕሎም ዘውፅኦም ኣብዚ ኩሊት ዝሸጡ ዝረኣኹሞም ተቃወምቲና ድብሉ ናይ ወያነ ዕስባት ባዕሎም እዮም ዝሸጥዎም ነቲ ኩሊቱ ዝበልዑ። ህዝባዊ ግንባር ንህዝቢ ይሓልን። ህዝባዊ ግንባር ኒፌ ዝበሃል ኣሎ ድዩ ኤርትራ? ህዝባዊ ግንባር ፖሊዮ ዝበሃል ኣሎ ድዩ ኤርትራ? ህዝባዊ ግንባር ብኤድስ ዝቕዘፍ ህይወት ኣሎ ድዩ ኤርትራ? ህዝባዊ ግንባር ብቲቢ ዝቕዘፍ ህይወት ኣሎ ድዩ ኤርትራ? እቲ ህዝባዊ ግንባር ስለ ዘይንፈልጦ እንተዘይኮይኑ ህዝባዊ ግንባር ንኩሉ ነገር ድሉው እዩ። እዚ ኮሮና ቫይረስ ዝበሃል ንዓለም ፈጥፈጥ ኣቢልዋ ዘሎ፣ ህዝባ ናብ ምጽናት ገጹ ኣቕሪብዎ ዘሎ፣ ኣብ ኤሪትራ ግን ነቶም ዝተታሕዙ ሰብ ሳምብኦም ምስ ሓመሙ ምስ መሽመሽ ይኮነን ኣብ ሕክምና ረኺብዎ። ሓደ ሰብ እንድሕር ተረኺቡ ምስ መን ተራኺብካ፣ ኣበይ ውዒልካ፣ ገዛ እንዳ መን ኣቲኻ እዩ። ገዛ ገዛ ከይዱ እዩ ዝደልዮም ነቶም 39 እምበር ንሱ ስቕ ኢሉ ይኮነን ኣሕሕ እንዳሉ ሳምብኦም ፋምፋም ኢሉ ረኺብዎም። በቲ መሳርሒ ክንሪኦ ከለና ኣብ ኣህጉር ኣፍሪቃ ትትረፍ ኣብ ኣህጉር ዓለም ኣይነበረን። እዘን ሃብታማት ሃገራት ዝረኣኹሞም በዓል ጀርመን በዓል ገለ በዓል ገለ ማስኬራ ዝበሃል ኣብ ሃገረን ኣይነበረን። ንህዝበን ከማን ማስኬራ የለን ተበላ እንዳምፃንያ ከለና ካብ ቻይናስ ናይጀርያውያን ሰሪቖምና ከምኡ ኢሎም እዮም ንህዝቦም ደሽኩዑ። ኣነስ ኮሮና ሒዝኒ ኣሎ ኣብ ገዛ ተሓቢኦ ኣለኹ። ካብቲ ማዕበል ናይ ህዝቢ ክሕቡ እዮም። ፖለቲካ ናይ ዓለም እንድሕር ንፈልጥ ኮይና ማለት እዚኦም እዮም እቶም መራሕቲ ዝበሃሉ፣ እቶም ሓያላት ዝበሃሉ ብገንዘብ እዩ ሕጂ። መንግስቲ ኤሪትራ ግን ወይ ህዝባዊ ግንባር ግን እንታይ እዩ ገይሩ? ገና ንህዝቡ እንታይ ከም ዘድልዮ ይፈልጥ፣ ብኸመይ ንህዝቡ ከም ዝዕቅብ ይፈልጥ። እቲ ዕድለኛ ህዝባዊ ግንባር ከዓ ንህዝቡ ኣቐዲሙ ምሂሩ ጸኒሑ። ሓያል ስነ ኣእምራዊ ቋማ ዘይዓጠቐ ህዝቢ የብሉን ኤሪትራ። መንግስቲ ኤሪትራ ከም ወተሃደር ሰዓት 6 ፊስካ እንድሕር ተኣውጁ ወይ እቶ እዩ ወይ ውፃእ እዩ ኣብ ነፍሲ ወከፍ ስድራ ቤት እዩ። ካብ ራስ ቄሳር ክሳብ ራስ ዲመራ ምውሻብ ተባሂሉ ፊስካ ክውቃዕ ከሎ ከም ቀንጠ መንጢ ይኮነን። ከምዚ ተወሺቡ ከሎ ኣብ ሓንሳእ ተኣኪቦም እንዳባር ጸንሑ እንዳገለ ህዝባዊ ግንባር ተወሺቡ ልዕሊ ማንም ዝኾነ ይኹን ንህዝቢ ድሓሉ ሰብ ትካል እውን ዝያዳ እንተሸይጦም ውርሻ ሕጊ ህዝባዊ ግንባር እዩ። ፍለጥዎ። እዚ መንግስቲ ድኻታት እዩ። መንግስቲ ለቑመጥመጥ ዝብል ከም ዘይኮነ ፍለጥዎ። ዝያዳ ዝሸይጥ ተረኽበ ውርሻ እዩ። እዚ እውን ሕጊ ህዝባዊ ግንባር እዩ። ኣብ ኣሜሪካ ኣይትረኽቦን ኢኻን፣ ኣብ ካናዳ ኣይትረኽቦን ኢኻን። ህዝባዊ ግንባር ንዘይፈልጦ ታራ መንግስቲ ድመስሎ ወይ ታራ ውድብ ድመስሎ እዩ። ገለ ካብቲ ክነቕልበሉ ዝግባአና ህዝባዊ ግንባር መን እዩ? ህዝባዊ ግንባር ክንብል ከለና ወዲ 70 ዓመት ብረት ሒዙ ኣብ ግንባር ዘሎ እኮ ኣነ ንስኹም ዝገደፍናዮ ጥይት። እቲ ህዝባዊ ግንባር ወዲ 80 ዓመት ክሳብ ሕጂ እኮ እዩ ሚሊታሪ ተኸዲኑ ዝኸይድ ዘሎ። ወዲ 80 ዓመት ኣብ ቁርባን ኣይከይድን። ወዲ 80 ዓመት እንዳ መስተ ኣይትረኽቦን ኢኻ። ወዲ 80 ዓመት ኣብቲ ሓለዋ ኣሎ። ወዲ 80 ዓመት ኣብቲ ዲጋ ኣሎ ሃገር ሃንጽ። እቲ ህዝባዊ ግንባር ዝበሃል እዚ ህዝባዊ ግንባር ሓደ ራእይ ዘለዎ ሓደ በዓል መትከል እዩ። ህዝባዊ ግንባር ኩሉ ግዜ እንታይ እዩ? መሰረታዊ ዓወት እንታይ እዩ? ኣብ ዕላማኻ ምጽናዕ እዩ። ዕላማ ህዝባዊ ግንባር ንኤርትራ ከም ሃገር ኣቑምካ፣ ንኤርትራ ባንዴራ ተኺልካ፣ ንኤርትራ ረፈረንደም ኣምፂኻ ምግዳፍ እውን ጥራይ ኣይኮነን። ንኤርትራ ከዓ ብልምዓት ክተበልፅጋ ኣለካ። ንኤርትራ ብኩሉ ክተውሕሳ ኣለካ። ኤርትራ ናይ ገዛ ርእሳ ክትክእል ኣለዋ። ብመዳይ ሕክምና፣ ብመዳይ ትምህርቲ፣ ነፍሲ ወከፍ እንድሕር ማሕበራዊ ፍትሒ ሪኢኹሞ ኣብ ኤሪትራ፣ ምናልባት በቲ ዝለዓለ ናይ ኣስመራ ጽርግያ ተቆሊጡ፣ ጽርግያ ተቐንጢጡ ገለመለ ትብሉ። ህዝባዊ ግንባር ስጋ ሕጂ ኣብ ኣስመራ እያ ትወል። ህዝባዊ ግንባር ስጋ ሕጂ ሳሕል ኣሎ። እዘን ኩለን ኣዴታትና ኣብ ኣግነት ተደርብየን ዘለዋ፣ እዘን ኩለን ኣዴታትና ኣብ ኣግነት ተጓሒፈን ዝነበራ ቅድሚ ናጽነት ኤሪትራ፣ ጽሩይ ማይ ዝስተይ ነበረን፣ ሕክምና ኣይፈልጣ፣ ቤት ትምህርቲ ኣይፈልጦ ደቆም። ስለምንታይ እዩ እዚ? ብሰንኪ መግዛእቲ ዝወረደ ኣብ ልዕሊ ህዝብና ሃስያ እዩ። ሎሚ ግን ህዝቢ ኤርትራ እቲ ኣብ ኣግነት ዝነበረ በይ ኣሎ፣ ኣብ ሓደ ዓዲ ተጠርኒፉ፣ ቤት ትምህርቲ ኣለዎ፣ መወከሲ ሆስፒታል ኣሎ፣ ቤት ትምህርቲ ጥራሕ ደይኮነ ጽሩይ ማይ ዝስተ እውን ኣሎ። እዚ ኸ ኩሉ እንታይ እዩ? ብናጻ እዩ። ገንዘብ ከፊለ ዝበሃል ትራንስፖርት ድጎማ ናይ ኤርትራ ካብ ጫፍ ስጋብ ጫፍ በዚ ናይ ዝዓዲ እንድሕርና ብ10 ዶላር ኢኻ ትዘውር። ድጎማ ናይ መንግስቲ እዩ። ሓራት እዘን ኩለን እንዳኣትዋ ዘለዋ ብዘይ ዝኾነ ይኹን ክፍሊት እዩ ህዝቢ ኤርትራ ዝግልገለለን። ብዘይካ ኣስመራ ክኣትዋሲ ኣበይ ከም ዝኸዳ ኣይንፈልጥ ኢና። ክንደይ ሰባት ኣለዉ ዘይፈልጡ፣ ንነብሶም ዘይፈልጡ። ናይ ኤርትራ ኣስመራ ጥራይ ዝመስሎም ኣሎ። ኤርትራ ክንደይ ዞባ ኣለዋ? ሽዱሽተ ዞባ። ክንደይ ንኡስ ዞባ ኣለዋ? ህዝቢ ኤርትራ ኣብ ማሕበራዊ ፍትሒ እተን ኣውቶቡስ እውን ጥራሕ ኣብ ኣስመራ ክሪአን ዝደሊ ሰብ ኣሎ። እዞም ኩለን ሓደስቲ ዝኣትዋ መካይን ኣብ ኣስመራ ጥራይ ክርእየን ዝደሊ ኣሎ። ገለገሊኦም ንሱዳን እየን ዝሽየጣ ዝበሃል ኣዘራርባ ሕሜታ ተሰሚዕካ ድንቁርና እዩ። ክንደይ ዞባ ኣለና፣ ክንደይ ንኡስ ዞባ ኣለና። ህዝቢ ኤርትራ 1 ሚልዮን 2 ሚልዮን እንድሕር ኣሎ፣ ኣብቲ ከባቢ ናይ ኣስመራስ ጥራይ ንዕኡ ከገልግላ ዝደሊ ሰብ ኣሎ። መንግስቲ ኤርትራ መጀመርያ ማሕበራዊ ፍትሒ ክበሃል ከሎ ካብታ ዝነኣሰት ክሳዕ እታ ዝዓበየት ማሕበራዊ ፍትሒ ኣብ ሳሕል ደላ ኣደን ኣብ ኣስመራ ደላ ኣደን ንኤሪትራ ዋጋ ሓደ ዓይነት ከም ዝኸፈለላ ኣብ ታሪክ ህዝባዊ ግንባር ምዝግብ እዩ። ሓንቲ ዓይነት ዋጋ እንድሕር ከፊላ ሓንቲ ዓይነት መቕርሐ ማሕበራዊ ፍትሕኻ ክትረክብ ኣለዋ። ኣብ ኣስመራ ዘሎ ተምሃራይ ኣብ ቆራ ዘሎ ተምሃራይ ሓደ ዓይነት ኣገልግሎት ክርከብ ኣለዎ። እንድሕር ነዝክር ኮይና ኣብ ዝሓለፈ ዓመት ሻሙናይ ክፍሊ ጀነራል ክሳተፉ 20 ተምሃሮ ማካይን ኣይኣትዎን እዮም። በዚ ናይ በዓል ከባቢ ናይ ሰሜናዊ ቀይሕ ባሕሪ እዩ። መካይን ዘይኣትዎ ኮይነን ኣብቲ ግዜ እቲ ብሄሊኮፕተር ከይዱ እዩ ነቶም 20 ተምሃሮ ጀነራል ከም ዝሳተፉ ገይርዎም፣ ሃገራዊ መልቀቕ ማለት እዩ። እዚ እቲ መንግስቲ ዝበሃል፣ እዚ እቲ ራእይ ዘለዎ፣ እዚ እቲ ኣብ ፍቕሩ ኣብ ህዝቢ ዘለዎ ራእይ ካብቲ ዝነኣሰ ስጋዕቲ ዝደቐቐ ዝቆፃፀሮ ማለት እዩ። ን20 ተምሃሮ ሄሊኮፕተር ሰዲዱ ፈተና ከይሓልፎም ኢሉ ዝጓየ መንግስቲ የለን። ብጥራጦም ከማን ዝስሕቕ የለን። 1 ሚልዮን ትምህርቲ የብሎም ደንቂሮም ኣብዞም ከባቢና እንድሕር ሪኢኹም ብኦም ዝሓስብ ሰብ የለን። እንዳ እንዳቦኦም ክዕሪ እምበር እንዳ ናይቲ ህዝቢ ሓሲቦም ኣይፈልጡን። ናይ ውልቂ እንደኦም ግን ዓዲ ክስቶ ተባሂሎም፣ እንዳ ክስቶ ተባሂሎም ደቆም ደቂ ደቆም ሰማይ ጠቀስ በላ ዝተሰርሑ። ኣብ ህዝባዊ ግንባር እዚ የለን። ሰማይ ዝሃገርኩም እቶም ኣቦታትና ናይ ህዝባዊ ግንባር ድልየቶም ክገብርዋ ነቲ ሃገር ዓቕሚ ኣለዎም። ካብዞም ዓበይቲ መራሕትና ደቆም ሰማይ ጠቀስ ዝሰፍሩ፣ ንሶም ሰማይ ጠቀስ ዝሰፍሩ፣ ንሶም ብሉፃን መካይን ሒዞም ርኢ እዮም ዝብል ሰብ የለን። ስለምንታይ እንድሕር ኢልና ሓደ ካብቲ ህዝባዊ ግንባር ልክዕ ምስ ምንታይ ኢና ክነተኣሳስሮ ስለ ዘይንፈልጦ እንተዘይኮይና፣ ስለ ዘይተገልጸልና እንተዘይኮይኑ፣ ከምዚ ናይ መጽሓፍ ቅዱስ ንብሎ ዘለና እዩ። መጽሓፍ ቅዱስ ንዘይፈልጦ ሂብካዮ ኣንብብ ኣንብብ ኣቢሉ ዝተሃራ ወረቐት መሲልዎ ደርቢዎ ድኸይድ። ኣይተገልጸሉን ስለ ዝኾነ እዩ። እንተትግለጸሉ ግን ኩሉ እቲ መጽሓፍ ቅዱስ ዘሎ ህይወት እዩ። ንዘለካ ህይወት፣ ንዝመጽእ ዘሎ ህይወት እዩ። ንዝተገልጸሉ ጥራይ ግን ንዝኾነ ሰብ መጽሓፍ ቅዱስ እንታይ ኢልካ ኣብቲ ራእሲ ሒዝዎ ሓዲሩ እንድሕር ጥራሕ ዘይኮነ ኣንቢቡ እንተተገሊጹሉ ግን ህይወት እዩ። ህዝባዊ ግንባር እንድሕር ከም ስርዓት እንድሕር ንሕና ነቦታትና ክንፈልጦም ደሊና፣ ክነንብቦም እንድሕር ደሊና፣ መን እዮም እንድሕር ኢልና፣ ወላ እቲ ካልእ ስትረፍ ካብቲ ኣባጋግሳ ናቶም ካብ 1961 ክሳብ እዚ ሕጂ ዘሎ ህይወት እንታይ ዝተቐየረ ህይወት እንድሕር ኢልና፣ ህዝባዊ ግንባር ሓደ ዘይቅየር ከምዚ መገዲ ባቡር ትኽ ዝበለ እዩ። መትከሉ ዘይቅየር እዩ። መሰረታዊ ዓወት ኣብ ዕላምኡ ጸኒዑ ነዛ ሃገር እዚኣ ናጽነት ኣምጺኡ። ብሉጻን ስለ ዝኸፈልና ዕድለኛታት ከይመስለኩም። ብሉጻን ከፊልና ዕድለኛታት ዝገበረና መሪሕ ህዝባዊ ግንባር እዩ። መሪሕ ህዝባዊ ግንባር ሓደ ዘይቅየርን ዘይጸዓድን ውድብ እዩ። እዚ ውድብ እዚ ኸዓ መንፈሳዊ ክንብሎ ንኽእል። እዚ መንፈሳዊ ክንብለና ኸዓ ኤርትራ እንታይ እያ? ህዝባዊ ግንባር ኣበይ ይርከብ? ህዝባዊ ግንባር እንታይ ይመስል ንሕልና? ህዝባዊ ግንባር ኣስመራ ልቺ ደይብላ፣ ኣስመራ ከምዚ ደይብላ፣ ኣስመራ ጽርግያ ደይተዓረ። ካልእ ህዝቢ ኤርትራ ኸ? እንድሕር ሪኢኹም ኣብ ሱዳን፣ ብሱዳን ዝመጻኹም ኣብ ካርቱም ሰማይ ጠቀስ ጀዓሊ ሰፊሮም ርከቡ። ካብቲ ሱዳን ውፅእ ተልካ ኸ ኣብ ክሻ ዝሰፈሩ ኣለዉ። ኣብ ትሕቲ እቲ ፓላሶሲ ኣብ ክሻ ዝድቅሱ ኣለዉ እቶም ጸለምቲ ሱዳናውያን። እዚ ሕጂ ቁርዒ ምሕደራ ዝበሃል ሃገር ኣለዎ፣ መንግስቲ ኣለዎ ኢልኩም ትኣምኑ? መንግስቲ በሽር ከሎ እያ ንሪኦ እየ ባዕለይ። ሰማይ ጠቀስ ፓላሶ ጀዓሊ ክሓድር ከሎ እቲ ኦሪጂን ወዲ ሱዳን ትጸሊም ግን ክሻ ገይሩ ኣብ ትሕቲኦም ይነብር። እዚ ሕብረተሰብ እዚ ዋና የብሉ። ድኻ ሕብረተሰብ እዩ፣ ጽሩይ ማይ ኣይፈልጥን እዩ፣ ስራሕ ዝበሃል የለን፣ ኣይፍቀዶን እዩ፣ ወላ ሓንቲ የብሉን፣ ትምህርቲ የብሉን። እንታይ ክገብር ኣሎ? ኣብቲ ፋኛትራ ናይቶም ሃብታማት ኣብኡ እንታይ ይገብር? ኣብኡ ዳስ ሰሪሑ ብኽሻ ገይሩ በቃ ድሕጸብ ተረኺቡ፣ ኣሰብኦት እዮም ድሓጽቡ ሱዳን ከም ዝረኣኹም እቶም ጸለምቲ፣ እሶም እዮም ድሓጽቡ ክዳውንቲ፣ ኣማራጺ የብሎም። ብማሽን ዘይኮነስ ብኢዶም። ምሕደራ ኣለዎ ኢልካ ትሓስብ ሕጂ? የለን። ህዝቢ ኤርትራ ኸ እንድሕር ኢልና፣ ኣደ ናቕፋ፣ ኣደ ቃሩራ፣ ኣደ ኦም ሓጀር፣ ኣደ ጎሉጅ፣ ኣደ ተሰነይ፣ ኣደ ሃይኮታ፣ ኣደ ኣውጋሮ፣ ኣደ ብሌናዮ፣ ኣደ ማሕኸላይ፣ ኣደ ኣስመራ፣ ኣደ ባጽዕ፣ ኣደ ከረን፣ ኩለን እዚአን ንኤርትራ ሓደ ዓይነት ዋጋ ከፊለናላ። ሓደ ዓይነት ዋጋ እንተኸፊለናላ፣ ሓደ ዓይነት ማሕበራዊ ፍትሒ ግን ኣለወን። ኩለን መወከሲ ሆስፒታል ዘይብለን፣ ኩለን ቤት ትምህርቲ ዘይብለን፣ ኩለን ጽሩይ ማይ ደይስተ ዘይብለን የለን። ነዚ ንኽገብር ግን እዚ እንታይ ይኸፍለልና ኣሎ ክንፈልጥ ኣለና። ቅድም ክነንብቦም ኣለና፣ ክንፈልጦም ከ ኣለና። ህዝባዊ ግንባር ስለምንታይ ደይሰዓር? ህዝባዊ ግንባር ስለምንታይ ክሳብ ሕጂ ብትንፋሱ፣ ክሳብ ሕጂ ዝኣምን፣ ሓይሉ ዝኣምን? ህዝባዊ ግንባር ብዝወፈሮ ስዕር ይሰዓር ድዩ? ንህዝባዊ ግንባር ዝጸርፎ እምበር ዝቐርቦ ሰብ ኣሎ ድዩ? ንህዝባዊ ግንባር ዝሓምዮ እምበር ምስኡ ክሰርሕ ዝኽእል ኣሎ ድዩ? ፍላስፋ ወዲ ኤፍሬምስ እንታይ እዩ? ኣብ ሻድሻይ ወራርስ ከም ዝቑሕም ንብል ይመስልዎም። ማኪና ሒዙ ከይድ ኣብ ከሰላ ገዲፍዋ። ክስቶ ደኣ ከይዱ እንዲ፣ ክስቶ ደኣ ከይዱ እንዲ። እዚ ምኽንያቱ ክወግሕ ደይመስሎም ዝነበረ ከም ዝጠፍእ ዘለና መሲልዎም። እተን መካይን ፈተሪኖ ኣምፂኦመን እዩ። እቶም ፈተሪኖ ከኣ ስጋዕ ናጽነት ተጋዲሎም። ሰውራ ኤርትራ ናይ ዕዉታት እዩ። እቶም ካብዚ ድኸዱ ኸ ዓቕሚ የብሎም። ናብ ካናዳ ኸዱ እውን፣ ካናዳ ዝሃብዎም እኽሊ በሊዖም ጥራይ ክድቅሱ ኣለዎም። ኣብኡ ኸይዶም መመኽኔታ ፖለቲካ ምጥቃም ግን ብቑዕነት ኣይብሉን፣ ሓላፍነት እውን የብሎም። ስለምንታይ እዚ ሕጂ ኣብዚ ንሕና ኤውሮጳ ንሪኦ ዘለና፣ ኣብዚ ንሕና ኣሜሪካ ንሪኦ ዘለና፣ ንስኻ ምጽዋር ዝሰኣንካዮ ናፓል ናይ ሃይለ ስላሴ፣ ናፓል ናይ ደርጊ፣ ናፓል ናይ ወያነ፣ ድኽነት፣ ዕርቃን ምጽዋር ዝሰኣንካዮ ኣብ ድሕሸካ ኣስፋሕፊሕኻ ሕጂ ንህዝባዊ ግንባር ጎዲልዎ፣ ከምዚ ኮይንዎ፣ ከምዚ ክገብር ነይርዎ፣ ከምዚ ክገብር ነይርዎ፣ ከምዚ ክኾነና ነይርዎ፣ እዚ ይበሃል። እዚ ሕጂ እንታይ መመኽኔታ ፖለቲካ ይበሃል። መመኽኔታ ፖለቲካ እዩ ዝበሃል። ቅድም ንህዝባዊ ግንባር መን ምዃኑ ፍለጦ። ንሱ ዝተጻወሮ ድኽነት፣ ንሱ ዝተጻወሮ ዕርቃን ጥሜት፣ ንሱ ዝገብሮ ዘሎ ዘይምግባር እዩ ሕጂ። ኣብ ድሕሸካ ሰፊርካ ንህዝባዊ ግንባር ድልየትካ ስም ክተጠምቆ ትኽእል ኢኻ። ህዝባዊ ግንባር መን ምዃኑ ስለ ዘይፈለጥካ ጥራሕ። ብኣሞይ ትንክፍ ኣቢልና ነርና። ህዝባዊ ግንባር ተቃዋሚ ኣሎ ኣብዚ ደገ ድግል። ንህዝባዊ ግንባር ዝቃወም ኣነ ከም ሄኖክ ሓንቲ መዓልቲ ርእየ ኣይፈልጥን እየ። ንህዝባዊ ግንባር ክቃወም ዝኽእል ሰብ መን ምዃኑ ግን ፈልጥ እየ ኣነ። ህዝባዊ ግንባር ሓደ በሊሕ ረቂቕ መንፈሳዊ መለኮታዊ ንህዝባዊ ግንባር 40 ዓመት ምስኡ ዝተጋደለ ኣይፈልጦን እዩ። እንተ ዝፈልጥዎ ነይሮም ጉጅለ 15 ምፈለጥዎ። እንተ ዝፈልጥዎ ነይሮም ጉጅለ መስጠፋ ምፈለጥዎ። ንህዝባዊ ግንባር ግን ኣይፈልጥዎን እዩ። እንተ ዝፈልጥዎ ነይሮም ትማሊ 20 ሚልዮን ወያነ ምፈለጥዎ። ምኽንያቱ ጌም ኦቨር ኢሎም ካልኣይ ካ 20 ሚልዮን ረኪሶም። ንህዝባዊ ግንባር መን ይፈልጦ? እዚ መለኮታዊ መንፈሳዊ ዝኾነ ውድብ ተራ ውድብ ዝመስሎ ሰብ እንድሕር ኣልዩ ንህዝባዊ ግንባር ኣነ እንታይ ክብል እየ? ስረይ ኣምሊቆ ዳውን ዳውን፣ ጨጉረይ ቀይረ ዳውን ዳውን። እዚ ህዝባዊ ግንባር ምቅዋም ዝመስሎ ሰብ ከይህሉ። ንህዝባዊ ግንባር ብኸምኡ ዝቃወሞ ሰብ ኣይኮነን ዘሎ። ይጸርፎ እዩ ዘሎ ወይ ከዓ ግዜኡ እዩ ዘሎ ኣኸን ዘሎ። ከም መትከል ኣነ ዋላ ናይ ጀብሃ ተረፍ ኩኑ፣ ዋላ ናይ ከልቢ ተረፍ ኩኑ፣ ኣብዚ ከም መትከል ዋላ ዕሱባት ናይ ወያነ ኩኑ ማለት እየ። እቶም ውሕውሕ ዝብላ ኣኽላባት ከም መትከል ንህዝባዊ ግንባር ክቃወሞ ዝኽእል ሓይሊ ርኤ ኣይፈልጥን፣ ኣጋጢምኒ እውን ኣይፈልጥን ኣብ ዕድመ ንእስነተይ። ኣብዛ ዘለኹዋ ኣነ ከም ሄኖክ ሓንቲ መዓልቲ ብመትከል ንህዝባዊ ግንባር ዝቃወም ኣጋጢምኒ ይፈልጥን እየ። ህዝባዊ ግንባር እንድሕር ጸሊኤ ትብል ኮንካ ህዝባዊ ግንባር መን ምዃኑ ዝፈልጥ ኣሎ? የለን። ህዝባዊ ግንባር ዝፈልጦ ሰብ ስለ ዘየለ ንህዝባዊ ግንባር ዝቃወም ሓይሊ የለን። ኣነ ኣጋጢምኒ ይፈልጥን እዩ። ምናልባት እዞም ንቃወም ነበርና፣ እዞም ደለይቲ ጸብሒ ዶ ለውጢ ዶ ገለመታት ዶ ገለመለ ዝበሃል ገለ ዘራርባ ክመጽእ ይኽእል እዩ። ኖ። ህዝባዊ ግንባር መጀመርያ ንስኻ ንህዝባዊ ግንባር እንድሕር ክትቃወሞ ኮንካ ቅድም ብቕዓት ክህልወካ ኣለዎ፣ ትምህርቲ ክህልወካ ኣለዎ፣ እ? ስረ እውን ክህልወካ ኣለዎ፣ ባጀት እውን ክህልወካ ኣለዎ። ኣብ ሳሎን ምስ ቆልዓ ሰበይቲ ኮንካ ስለ ዝጸረፍካዮ ንህዝባዊ ግንባር እቃወሞ ዘለኹ ዝመስሎ ሰብ ኣሎ። ጌጋ። እዚ ምቅዋም ኣይኮነን። ህዝባዊ ግንባር ክትቃወም እንድሕር ኮንካ ሓያል ስነ ኣእምራዊ ኣቃውማ ክህልወካ ኣለዎ። ንስኻ ንህዝባዊ ግንባር መጺኻ ኣብዚ ክትቃወም ዘለኻ ወተምሃር፣ ማዕረ ማዕሪኡ ኮፍ ክትብል ተኾንካ። ኮፍ በል፣ እንድሕር ክትቃወም ኮንካ ተምሃር። ተማሂርካ ከምቲ ብቕዓት ዘለዎ ኮፍ በል ኣብ ጣውላ። ህዝባዊ ግንባር ናይ ደናቑር ውድብ ዝመስሎ ሰብ ከይህሉ። ኣይትጋገዩ። ህዝባዊ ግንባር ናይ በላሕቲ ሰብ እዩ። ህዝባዊ ግንባር መንፈሳዊ ረቂቕ ዝኾነ በሊሕ ዝኾነ ውድብ እዩ። ንህዝባዊ ግንባር ቅድም ትምህርቲ ተምሃር። ህዝባዊ ግንባር ተማሂርካ ኢኻ ኣነ ከማኻ ኢልካ ኣብ ጥቕኡ ኮፍ ክትብል ትኽእል። ትምህርቲ መጺኻ ብሰንኪ ህዝባዊ ግንባር ወይ ብሰንኪ ህግደፍ ትምህርቲ ኣይተምሃርናን። ኣብ ዓዲ ትምህርቲ መጺኻ እሞ ኸ ትሕቲ ዕድመ ኢኻ። ኦኬ፣ ሕጂ በል ዕድል ተዋሂብካ ኣሎ ተምሃር። ኣብ ዓዲ ዲሞክራሲ መጺኻ ኣለኻ፣ ኣብ ዓዲ ሰላም መጺኻ ኣለኻ። ክሳብ BA ዲግሪ ክትምረቕ ናሃልካ ዕድል ተዋሂብካ ተማሂርካ። እወ፣ እወ ድብለኒ ሰብ የለን። ኣይረክብኒ ኣነ፣ ደልየ ኣይረክብኒ ኣብ ጎጉል ኣትያ። ሙዚቃ ሒዝካ ኣብ ሳንጣኻ ኣብ እንዳ ፓርክ ከይድካ ቢራ ምስታይ፣ ተኣኪብካ ምስካር፣ ህግደፍ ኢልካ ምጽራፍ፣ እዚ ምቅዋም እዩ ወይ? ስረ መሊቑ ክስትመ ተቐልቂሉ ኣነ ህግደፍ እየ፣ ኣነ ተቃዋሚ እየ፣ ኣነ ደላይ ለውጢ እየ፣ ኣነ ደላይ ጸብሒ እየ ምባል ምቅዋም ድዩ ዝመስሎ ሰብ? ወይ ጨጉረይ ጸሊም ዝነበረ ጻዕዳ ገይረ፣ ወይ በዚ ጭንግዓት ቀዲደ፣ ካልእ ክቶ ክቶ በዚ ገይረሉ፣ ወይ ስቑረ ናብ ዝተሰቑረ፣ እዚ ድዩ እቲ ምዕባለ? ንህዝባዊ ግንባር በዚ ዝቃወሞ ሰብ ኣሎ? ህዝባዊ ግንባር ብባህላዊ ዘይኮነ ብተግባራዊ ዝኣምን ውድብ እዩ። ስረ እውን ክህልወካ ኣለዎ ምስ ህዝባዊ ግንባር። ምስቲ ርእሲ ስረ እውን ክህልወካ ኣለዎ። ስረ ዘይብሉ ንህዝባዊ ግንባር ክጸርፎ ክእል እዩ፣ ክሓምዮ ክእል እዩ። ሰብኣይ ኮይኑ ግን ኣብ ጥቕኡ፣ በታ ጥቕኡ ክሓልፍ ኣይክእልን እዩ። ዋላ ቻይናዊ፣ ዋላ ኣፍሪቃዊ፣ ዋላ ኤርትራዊ ይበል፣ ዋላ ተንቤናዊ። በፍንጫ ህዝባዊ ግንባር ዝሓልፍ የለን። ኣብ ርሑቕ ዓዲ ክሽነ ኮይኑ ምስ ቆልዓ ሰበይቲ ግን ኣብዚ ኮይኑ ክጻረፍ ዝኽእልን፣ ምኽንያቱ ንህዝባዊ ግንባር ዘይፈልጦ እዩ። ስለዚ ኩሎም ምናልባት 10 ዓመት ከም ተቃወምቲ ገለ ኢና ገለ መለ ኢሎም ዝዛረቡ ገለ መታት፣ ኣነ ተቃዋሚ ርእየ ኣይፈልጥን እየ። ንህዝባዊ ግንባር ክቃወሞ ዝኽእል ሰብ ኣጋጢምኒ ስለ ዘይፈልጥ እየ፣ ይዕበ ይንኣስ። ብርግጽ ከኣ ንህዝባዊ ግንባር ክቃወሞ ዝኽእል ሓይሊ ርእየ ኣይፈልጥን እየ፣ ሓንጎል ርእየ ኣይፈልጥን እየ፣ ስረ ርእየ ኣይፈልጥን እየ፣ ባጀት እውን ዘለዎ ርእየ ኣይፈልጥን እየ። ብያቲ እንዳሓጸብካ ንህዝባዊ ግንባር ኣብዚ ኮንካ ዳውን ዳውን ኢልካ፣ ኣብ ጀኔቭ ከይድካ ተኣሲርካ ኦቶ ኣንገራሪዕኻ ኡይ ኢልካ፣ ከምዚ ገይሩ እዩ ድሃርመና ነይሩ፣ ከምዚ ገይሩ እዩ ድቐትለና ኢልካ፣ ኢሳያስ ተጋሲስኒ፣ ስብሓት ተጋሲስኒ፣ ፊሊጶስ ተጋሲስኒ ኢልካ ወረቐት ወሲድካስ ኣነ ንህዝባዊ ግንባር ይቃወም እየ። ብመትከል እዚ ኣነ እንተዝህልዋ፣ ኩሉ ግዜ ምቅዋም መስሓል እዩ፣ እንተዝህልዋ ኤርትራ ዕድለኛታት ምኾንና እየ ድብል ኣነ። ኤሪትራዊት ኣደ ግን ተቃዋሚ ወሊዳ ኣይትፈልጥ። እዞም ኣብዚ ናይ ደገ ዝነበሩ ኸኣ ዋላ ሓደ ተቃዋሚ ዝበሃል ኣነ ርእየ ኣይፈልጥን እየ ስጋዕ እዛ ሕጂ ዕለት። ምኽንያቱ ንህዝባዊ ግንባር ክወዳደሮ ዝኽእል፣ ንህዝባዊ ግንባር ክቃወሞ ዝኽእል ሓይሊ ቅድም ቀዳድም ስጋዕ ኣፍንጭኡ ክመሃር ኣለዎ፣ ስጋዕ ኣፍንጭኡ ክፈልጥ ኣለዎ፣ ብቕዓት ዘለዎ። መልሓስ ምርሳሕ ዘይኮነ ሓንጎል ምጽራይ ማለት እዩ። ኣብ ጣውላ ኮፍ በል እንተኢልካ ንህዝባዊ ግንባር ኣነ ክንድዚ ዲግሪ ኣለኒ፣ ኣነ ክንድዚ ተመረቕኩ እየ፣ ኣነ ክንድዚ ተመረቕኩ እየ፣ ኣነ ከምዚ ኣለኒ፣ ኣነ ከምዚ ኣለኒ፣ ዓየሉ፣ ሰሪሐሉ፣ ኩሉ ብተግባር ኮፍ ክትብል ኣለካ ኣብ ጣውላ። ኣብዚ ንነብረሉ ዘለና እዚ መንእሰይ ኤርትራ ኣብዚ ዘሎ በቲ ዝነብረሉ ዘሎ ዓዲ ቋንቋ ይዛረብኒ። ቋንቋ ትግርኛ ናቱ። ብቋንቋ ትግርኛ ከይዱ ሓሚሙ ኩሊቱ ተቆንዝዩ ልበይ ሓሚመ ኢሉ ዝነግር መንእሰይሲ ኣነ ተቃዋሚ እየ ኢለ ከቕርቦ ኣይክእልን እየ ኣነ። ዓይኑ ዝሓመመ ፍንጫይ ሓሚመ ኢሉ ዝነግር እዚ ተቃዋማይ ድየ ክትብሎ በየናይ መንፅር እዩ ንህዝባዊ ግንባር ቃዋሚ? ተቃዋማይ ኣይኮነን ንዓይ። ስለዚ እዚ ኩሉ እዚ ምናልባት ነብስኹም ኣተዓባቢኹም ኣብ ይኣክል ዶ፣ ኣብ ክንቅጽል ኢና ዶ፣ ኣብ ዳውን ዳውን ዶ፣ ኣብ ስምረት ዶ፣ ኣብ ገለ ዶ፣ ኣብ ገለ ዶ፣ ኩሉ እዚ ኣብዚ መንእሰይ እንድሕር ርእዮ ኣነ ከም ናተይ ርድኢት ዋላ እቶም ዓበይቲ ካብኦም ዝጎዱ ሓደ ብቕዓት ዘለዎ ክህሉ ኣለዎ እምበር ተቃዋሚ ድብል ብቕዓት ዘይብሉ ንህዝባዊ ግንባር ክቃወሞ ኣይክእልን። ግዜኡ እዩ ደባኽን፣ ንነብሱ እዩ ደታልል። ንነብሱ ኣታሊሉ ኣታሊሉ እንታይ ይገብር? ስቕ ኢሉ ግዜኡ ኣባኽን። እዞም ኩለን ዝነበራ ጎማታት ፋምፋም ዝብላ ሓሙሽተ ሽዱሽተ ጎማ ዝነበረን መካይን ነፊሰን ጠጠው ኢለን። ኣበይ ኣሎ ሕጂ ደንበ ተቃውሞ ዝበሃል? እቲ ቱት ዝነበረ ተቃውሞ ስለ ዘይኮነ እዩ እምበር ውድብ ተዝነብር ኣይምፈረሰን እኮ። ውድብ ዝበሃል ተቃውሞ ይነበረ፣ ርእሲ ዘለዎ ተቃዋሚ ይነበረ፣ በብዓዲ በበውራጃ። እዚ እቲ ስንፍና ሓደ ካብቲ ድመጻኻዮ ዓዲ ከይመሃር ከሊኦም ኢልካ ኣብዚ ክንዲ ትመሃር በኺንካ ክሳራ እዩ። ሕጂ እዚ ንህይወትካ ኢኻ ትኸስር ዘለኻ። ጽርግያ ጽርግያ ክትከይድ ብቋንቋኦም ከይትዛረብ ብቋንቋኻ ክትጻረፍ ክትብል ብቫይበር ብወሳብ ፀሓይ ዓሪብካ ተወዲኡ። ስለዚ ተቃዋማይ ንህዝባዊ ግንባር ኣበይ ኮንካ? ምንታይ ዓቕሚ ኣበይ ኮንካ? ከም ኣብ ጣውላ ኮፍ ተዝብለካ ከማንሲ ዋላ ክትመልኮ እውን ኣይትኽእልን ኢኻ። እቲ ቋንቋኻ ከማን ኣይኮነን ቋንቋ ናይዞም ዓዲ ጌርካ ክትከሶ። ስለዚ ኩሉ ግዜ ከም መትከል ንሕና ኩሉ ግዜ ካብ ህዝባዊ ግንባር ሓንቲ መዓልቲ ፈሺልና ኣይንፈልጥን። ብህዝባዊ ግንባር ምስ ተሓበና እምበር ሓፊርና ኣይንፈልጥን። ኩሉ እንድሕር ሪኢኹሞ ናዚ ከባቢ ዓለም ሓደ ኣብነት እዚ ዝነበረ ሓያላን ንብሎ ናይ ጸላእቲ ጥራሕ ዘይኮነ ኣብዚ ድሕሪ ናጽነት ዝነበረ ስውር ኲናት ሓደ ካብቲ ሰንዓ ፎሩም ዝበሃል እዩ። ሰንዓ ፎሩም ካበይ እዩ ተበጊሱ? ካብ ኢትዮጵያ እዩ ድብገስ ኩሉ ነገር ተሪኢኹም። ብድሕሪኡ መሓዮ ናይ ኢትዮጵያ ከዓ ሱዳን እያ። ኩሉ ግዜ ኩሉ ግዜ ሱዳን ህዝቢ ኣለዋ፣ ለዋ ህዝቢ። ኣነ ህዝቢ ሱዳን ብጣዕሚ የፍቅሮ፣ ብደቂቕ እውን ስለ ዝፈልጦ። መንግስቲ ሱዳን ግን ዋላ ካብቶም ቀዳሞት ኣትሒዝካ ለኽባጥ ጥራሕ መንግስቲ እያ ትወልድ ሱዳን። ኣብ ግዜ ሃይለ ስላሴ ደርጊ ኣብ መጨረሻ መወዳእታ ሰራዊት ብኡ ከም ዝኣትዉ ኣፍቂዶም። ካብቲ ዝነበርናዮ ቦታኦም ውፅእ ኢሎም እናተዓቒቦም ዝነበሩና። እቲ መንግስቲ ሱዳን ኩሉ ግዜ ሕጂ ከዓ ትማሊ ሳልሳይ ወራር ብኡ ኣፍቂዱሎም። ምስ ወያነ ተማሻሪኾም ሰንዓ ፎሩም ዝበሃል ኣብ የመን ቆይሙ ማለት እዩ። የመን ትርከበን ሃገራት፣ እዘን ሰለስተ ኣርባዕተ ሃገራት እዚአን ንመን ንምዕላው እዩ? ንእስያስ ወይ ከዓ ንህዝባዊ ግንባር ንምዕናው እዩ። ህዝባዊ ግንባር ኣብ ቀርኒ ኣፍሪቃ እንተሎ ንሕና ክንሰርቕ ኣይንኽእልን ኢና፣ ንሕና ክንሕሱ ኣይንኽእልን ኢና፣ ንሕና ክንምንዝር ኣይንኽእልን ኢና። ህዝባዊ ግንባር ከሎ ፍጹም ንሕና ምስዘም ምዕራባውያን ሃገር ክንሸይጥ ኣይንኽእልን ኢና። ካልእ ትርጉም ዘለዎ ኣይኮነን። ኣነ ብኸምኡ እየ ዝርድኦ። ሱዳን ሃገራት ትሸይጥ፣ ኢትዮጵያ ሱዳን ትሸይጥ፣ የመን ሃገራት ትሸይጥ። ኩሎም መራሕቲ ናይ ኣፍሪቃ እንድሕር ሪኦሞም ኮፍ ተኢሎም ቅድም ቀዳድም ህዝብን ሃገርን ምሻጥ እዮም ጅምሩ። ቆለውዕቶም ንደገ ሰዱ። እዞም ኩሎም ኢትዮጵያ ዘለዉ ኣብዚ ዲክታተር ገይሮሞም ዘለዉ ኢትዮጵያ ቆልዑት እያ ሸይጣ። ሰይቲ መለስ ብኸምኡ እያ ሃብቲማ። ቆልዑ ምሻጥ ማለት እዩ። 700 ዶላር፣ 800 ዶላር። ኣነ ብዓይነይ ዝረኣኽዎ እየ ዝብለኩም ዘለኹ። ብእዝነይ ዝሰማዕኽዎ። ሕጂ እዚአን ቅድም እንታይ እየን? ሃገረን እየን ቅድም ዘጥፋ። ሃይለ ስላሴ ከምኡ ነይሩ፣ ደርጊ ከምኡ ኢሉ። ደርጊ እኮ ንዚምባብዌ ፍርቂ ዝገዝእ እኮ እዩ ኣብ ኤርትራ ከሎ ኣዳልዩ ጸኒሑ ቅድመ ምህዳሙ። ንህዝቡን ንስርሑን ጥራሕ እዩ። ንኢትዮጵያ ይገደሰላን። እዚ ኩሉ ሰራዊት ናይ ኢትዮጵያ ኸዓ ከም ኣብ ማይ ሑጻ ተሰትዩ ተሪፉ። ኣይሓመሎን እዩ። ወዲ መን ምዃኑ ይፈልጦን እዩ። ሃይለ ስላሴ ከምኡ። ናይ ወያነ ኸዓ ከምኡ ተደጊሙ ማለት እዩ። እዚ ሰንዓ ፎሩም እንታይ ኢሉ ነይሩ እንድሕር ትዝክሩ ኮንኩም፣ ክቡር ፕሬዚደንት ሃገር ኤርትራ ወይ ተጋዳላይ ኢሳያስ ኣፈወርቂ፣ ደሓን ሰንዓ ፎሩም ኢሉ፣ ንሕና ዲና ክንዓኑ እሶም እወ ንግዜ ንግደፈሉ። ህዝባዊ ግንባር ኣብ ዝረኣይዎ ሕጂ ንሕና ዲና ክንዓኑ እሶም ንግዜ ንግደፎ ኢሉ። ህዝባዊ ግንባር ክገብር ከሎ ይገብር ኣይብልን እዩ። ከምዞም ሌፍ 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 ዝብሉ ኣይኮነን። ህዝባዊ ግንባር ይገብር ኣለኹ እንዳለ ገይሩ ይፈልጥ እዩ። ህዝባዊ ግንባር ብዝገበሮ ታሪኽ ኣይጀሃርን እዩ። ህዝባዊ ግንባር ኣብ ተግባር እምበር ኣብ ምልፍላፍ የለን፣ ኣይትረኽቦን ኢኻ። ስለዚ ህዝባዊ ግንባር መን እያ ፈሪሳ? የመን ኣላ? ሰንዓ ትበሃል ስላ ዶ? እተን ሰንዓ ፎሩም ዘቆማ የመን ትርከበን ሱዳን ኩለን ዓንየን። ህዝባዊ ግንባር ካብ በላኽ ኢሉ ወፂኡ። ህዝባዊ ግንባር ተሳዒሩስ ቀርኒ ኣፍሪቃ በዞም ገዋኑ እዚኦም ክትምራሕ እቲ መደብ ነይሩ። ቀርኒ ኣፍሪቃ ኣብነት ንኸይትኸውን እዩ ዝኩሉ ኤርትራ፣ ዝኩሉ ኣብ ልዕሌና ዘሎ ድፊኢት ማለት እዩ ብምዕራባውያን። ንሕና ብተፈጥራዊ ጸጋ ጥራሕ ደይኮነ፣ ባዮጂኦግራፊ ኣቀማምጣ ደይኮነ፣ ወላ እቲ ሕብረተሰብ ኤርትራ፣ ወላ እቲ መንግስቲ ኤርትራ ኣርኣያ ናይ ቀርኒ ኣፍሪቃ እዩ፣ መምህር ናይ ቀርኒ ኣፍሪቃ እዩ። ስለምንታይ እንድሕር ኢልኩምኒ፣ ኩሉ ኣብ ከባቢኻ ዘሎ ህዝቢ ተዓዘቦ፣ ኩሉ ኣብ ከባቢኻ ዘሎ መንግስቲ ተዓዘቦ። የመን ሸይጦማ፣ ሱዳን ሸይጦማ፣ ኢትዮጵያ ሸይጦማ። ኣበይ ኣለዉ እዚኦም? ኩሎም እዚኦም ፋሕፋሕ ኢሎም። እቲ ኣብ መትከሉ ዝጸንዕ ርእሰ ምርኮሳ ናይ ነብሱ ዝኣምን፣ ብሓያላን ሃገራት ከኣ ሓሞቱ ዘይፈስስ፣ ሓሞቱ ደፍስስ ሓያል መሪሕ ውድብ ህዝባዊ ግንባር ግን ኩሉ ግዜ እንታይ እዩ? ነብሰ ርእሰ ምርኮሳ ስለ ዝኣምን ጠምየ ኢሉ ኣይልምን፣ ዓሪቐ ኢሉ ኣይልምን። ነዛ ሃገር እዚኣ ቀጠልያ ክቐይር በቲ ሓደ ኢዱ ኣፍራዛ፣ በቲ ሓደ ኢዱ ከላሽን ገይሩ ኸኣ ነዘን ኩለን ሓያላት ዝነበራ ናይ ሰንዓ ፎሩም ፋሕፋሕ ኣቢልወን። ብዓቢኡ መለስ ጨናዊ ከም ዝረኣኹሞ ሰላም ክልእዋ ዝነበረ ንቀርኒ ኣፍሪቃ ብእገዳን ብገለን ንዓና ብስርቅን ገለን ብህዝብና ኣብ መጨረሽኡ ንዕኡ በዚ በልጅም ምስ ከዳ እናጸበሊዕኖ ጠፊኡ። እቲ ቅያር ዝነበረ ኸኣ እዚ ዝረኣኹሞ ማለሊት ማለት እዩ። ሰላም ስለ ዝኸልኣና ኣብዚ ቀርኒ ኣፍሪቃ እንታይ ክንገብሮ ኣለና? እቲ ሰንዓ ፎሩም ጥራሕ ምፍራስ ኣይኮነን። ንዕኡ ንበሽር ክወርድ ኣለዎ። ንበሽር ክትጉሕፎ ኣለካ። ምኽንያቱ በሽር ለኽባጥ እዩ። ንጎን ምሸትን ከም ናይ ተርሞሜተር እዩ ዝቕየር፣ ለኽባጥ እዩ። ንዑ ከዓ ክትጉሕፎ ኣለካ። ንዑ ጉሒፍካ ነዚ ማሕበር ለማኖ ትግራይ ዝበሃል ከዓ ሓፍ ኣቢልካ ኣበይ ክትእትዎ ኣለካ? ኣብቲ ናይ 1960 ዝነበረ ክትመልሶ ኣለካ። ኣብቲ ምልማን 1960 ከምዚ ስብሓት ነጋ ዝብሎ ህዝቢ ትግራይ ኣብ ስሪ እዩ ዝሸይን ነይሩ። በረኻ ወፂኣ ኣይፈልጥን፣ ስረ ዝበሃል ኣይነበሮን እዩ። እዚ ሕጂ ስረ ዓድዋ ዝብልኹም ስረ ዘይነበሮ ትግራዋይ ኣይሰርሖን እዩ። ስረ ኤርትራውያን ምዃኑ ግን ስለ ዝፈልጡ እዮም። ሕጂ ስረ ዝበሃል ኣይነበሮን ትግራይ ይብሎ። ዋላ ሕጂ እውን ስረ የብሉን ትግራይ። ታሪኽ ዝበሃል ኣይነበሮን፣ ታሪኽ ዝበሃል እውን የብሉን። ሕጂ ታሪኹ ኣባና እዩ ዝምርኮስ። ታሪኽ ትግራይ ክውን ክኸውን ነይሩ እንተዝኸውን ቅድም ቀዳድም በቲ ሕጊ ተማእዚዞም ምስ ጎረቤቶም ህዝባዊ ግንባር፣ ምስ መምህሮም ህዝባዊ ግንባር፣ ምስ ኣዮኦም ህዝባዊ ግንባር መገዶም ሒዞም ምኸዱ፣ ምዕባለ ከዓ ምረኸቡ። ብኡ ገይሮም ከዓ ነታ ኢትዮጵያ ዝበሃል ቁሩብ ንግስነት ምረኸቡ። ንሳቶም ግን ምስ መን ተባኢሶም? ምስ መምህሮም። ሕጂ ትግራይ game is over ተባሂሉ። ድሕሪ game is over ከዓ ክፍትን እየ ኢሉ። ንህዝባዊ ግንባር መን ምዃኑ ስለ ዘየንብብዎ እዩ። ንመጽሓፍ ቅዱስ ዘይተገልጸሉ ሰብ ተራ መጽሓፍ መስሎ፣ ንህዝባዊ ግንባር መን ምዃኑ ዘይፈልጦ ጭፍራ ወያነ ኸኣ ኣለኹ እየ ድብል። የለን ግን ትግራይ። ትግራይ ንሓሙኽሽትን ኣለኹም፣ በዚኣ ነይራ፣ በዚኣ ነይራ፣ በዚኣ ነይራ እንዳተባሃለት ትጠፍእ ደላ ትግራይ እያ። ትግራይ ክትጠፍእ ከላ ኢለኩም እየ፣ ኣነ ኢለኩም እየ ኩሉ ግዜ። ኣየርእየና፣ ዓሌትና ስ ኣብኡ ይጽንሑ። ትግራይ ካብ ባዕላ እያ ትጠፍእ። በዞም ሰንኪ ዓድዋ ብኦም እያ ትጠፍእ። ንሳቶም ስልጣኖም ከይሂቡ ሓመድ ዕደ እቲ ገንዘብ ስለ ዘለዎም ህዝቢ ትግራይ ከይርዳእ ከዓ ደንቆሮ ኣይተምሃረን ተታሒዞም ሕጂ ዓድዋ እዮም ለኪሞማ ንትግራይ ጥፍኡ። ዓድዋ ንትግራይ እንታይ ከም ዳይናሶር ኣፅሚቶም ክኸዱ ኣለዎም። ዝኾነ ትግራዋይ ብድሕረይ ሳዕሪ ኣይትብቆላይ፣ ናይ ህዝቡ ናይ ጋይ ዓዱ ገለመለ ኣይግድሾን እዩ። ብድሕረይ ሳዕሪ ኣይትብቆላይ ለኻኺምዎም ከዓ ከምዛ ዝረኣኹሞ ዓድዋ ሒዝዋ ክጠፍእ እዩ። ክትጠፍእ ከላ ከዓ ስቕ ኢልካ ኖርማል ምጥፋእ ከይመስለኩም። ድሕሪ ሕጂ እቲ ሕብረተሰብ ናይ ትግራይ ኣሎ ነይሩ እንዳተባሃለ ኣብ ኢትዮጵያ ፋሕ ኢሉ ክነብር ተዘይኮይኑ ከም ትግራይ ሕጂ ህዝቢ 1 ሚልዮን ኣለና፣ 2 ሚልዮን ኣለና፣ 10 ሚልዮን ኣለና፣ 20 ሚልዮን ኣለና፣ ከምኡ ኣይኮነን። ንሳቶም መጀመርያ ቀታሊኦም ዓድዋ ምዃኑ ስጋዕ ሕጂ ኣይተምሃሩን። ኢትዮጵያውያን ኮይኖም ኣብ ዓዲ ኣምሓራ ክነብሩ፣ ኣብ ናዝሬት ክነብሩ መሰል ነይርዎም እዩ። ኢትዮጵያውያን እዮም እኮ። ብሰንኪ ስርዓት ዓድዋ ግን ኢትዮጵያውያን ዝበሃል ዘይኮነስ ትግራይ ትበሃል ሃገር ከቑሙ፣ 39 ዓንቀፅ ከቑሙ ክብሉ ንህዝቢ ትግራይ ኣብ ፅልኢ እትዮሞ። ንሳቶም ክሰርቁ፣ ንሳቶም ክግብቱ፣ ንኦሮሞ ክሓርዱ፣ ነምሓራይ ክሓርዱ፣ ኣድጊ እንዳበሉ መሬቱ ክዘምቱ። እዚ ኩሉ ኣርማጭሆ ፀገዴ ዝበሃል ናይ ትግራይ ኣይኮነን። ኣርማጭሆ ፀገዴ ክልል ኣምሓራ እዩ። ኩሉ ብምሉእ እዚ ናይ ዋልቃይት ብምሉእ ዓዲ ጎሹ እንድሕር ትፈልጥዎ ኮንኩም ብምሉእ እዚ ካብ ተከዘ ኣይሰግርን እዩ ትግራይ። እዚ ኩሉ ናይ ኣምሓራ እዩ። ምስ ሱዳን መራኸቢ ክኾና ዝሰብሐ መሬት ክትግብት ኣርማጭሆ ፀገዴ ከይዱ ስጋዕ ሑመራ ዘሎ እዚ ኩሉ እዚ ብምሉእ ናተይ ኢላ ወያነ ትዛረብ ሓሶት እዩ። ከም ህዝቢ ክነብሩ ይኽእሉ እዮም፣ ከም ኢትዮጵያውያን ይግብኦም ነይሩ። ኢትዮጵያውያን እዮም ክነብሩ ይኽእሉ እዮም። ኢትዮጵያውያን ግን ኣብዚ ይኮኑን። ንሕና ሓያላት ኢና፣ ንሕና ተጋሩ ኢና ኢሎም ነትኡ ዝነበረ ወደባት ዋልቃታይ ኣጥፊኦም፣ ነትኡ ዝነበረ ኣምሓራይ ኣጥፊኦም፣ ንሳቶም ኣብኡ ጨቃዊት ኣፍርዮም። እዚ በዓል ምግላፍ ፈረስ ዝበሃል ኤርትራውያን ዝነበሩ ንኤርትራውያን ሰጒጎም ናብኡ ሰፊሮም፣ ተን ጥሪት ኣብኡ ትሪፎመን ነቶም ተጋሩ ሂቦመን። እዚ ናይ ትግራይ ዝነበረ ፍልስፍና 28 ከምዚ እንዳገበረ ዝቕፅል ኣሎ ድዩ? የለን ዝቕፅል ከምዚ ጌርካ። ሕጂ ንሕና ኩሉ ግዜ ምቕፃሎም ዘይምቕፃሎም ከዓ ኣይገደሰናን። ጣልቃ ኣብ ልዕሌና ከእትዉ ኣይግብኦምን እዩ ነይሩ። ኣቦታትና ክምስሉ እንታይ ይብሉ? ዕምራ ዝሓፀረት ሓሪቕሲ ምስ ንፋስ ትበኣስ ምስል ኣሎ። ዕምሩ ዝሓፀረ ሰንዓፈሩም ምስ ህዝባዊ ግንባር ተባኢሱ። ዕምሩ ዝሓፀረ ማሕበር ለማኖ ትግራይ ምስ ህዝባዊ ግንባር ተባኢሱ። ህዝባዊ ግንባር መን ምዃኑ ስለ ዘይፈልጦ ኣብ መጨረሻ ካብ ንርኣነ ፋሕፋሕ ኢሉ። እንታይ ትገብር ሕጂ? ጨቃዊት ተፍሪ። ንዓባ ደግፈኒ፣ ንዓባ ስመር በል፣ ንዓባ ዳውን ዳውን በል፣ ንዓባ ነቲ ታሪክ ናይ ኤርትራ ኣቃሽሾ፣ ንዓባ ንህግደፍ ፅረፎም። ንህዝባዊ ግንባር ኣብ ወረቐት ይኹን ኣብ ጣውላ ይኹን ኣብ ፓልቶግ ይኹን ክግዕር ዝኽእል ዝኾነ ይኹን መሰል ኣለዎ። ንህዝባዊ ግንባር፣ ታሪክ ህዝባዊ ግንባር ክብልል ዝኽእል፣ ንህዝባዊ ግንባር ስነ ሓሳቡን ታሪኹን ክስዕር ዝኽእል ግን ኣብ ዓለም ሙሉእ ኣነ ኣሎ እንተኢለ ኣሜሪካ ከይድኩም ሕተትዋ፣ ሶቪየት ሕብረት ከይድኩም ሕተትወን፣ ንራሻ ከይድኩም ሕተትዋ። ኤሪትራ መን እያ? ሕጂ እውን ረኣኹሞን ካብተን ኣቐርኒ ኣፍሪቃ ተን ዝበለፃ ሃገር፣ ዝበለፀት ሃገር ተባሂላ ኸዓ ብኮሮና እንታይ ጌራ? ካብተን ቀዳሞት ቀርኒ ኣፍሪቃ ዲኮነስ ካብ ቀዳመይቲ ካብ ዓለም ተሰሪዓ ኣላ። 39 ተታሒዞም፣ ካብዞም 39 ሓደ ጥራይ ኣሎ ንገዝኡ ዘይተፋነወ፣ እሱ እውን ሓዊ ስጋብ ቸክ ዝግበር ተዘይኮይኑ ኩሎም ሙሉእ ሙሉእ ሓውዮም። እሱ ጥራይ ዘይኮነ ግን ለበዳ ዝበሃል የለን ሕጂ። እሶም ጥራሕ እዮም ነይሮም። ሕጂ ትሕቲ ዜሮ ዶ ኮይኑ? እዚ በሊሕ መንግስቲ። እዘን ከምኡ ዝገብራ ዘለዋ ገስረጣት ከለዋ ዶ እዘን ናይ ስርቅን ናይ ገለን ምጥፍፋእ የለን። ብዛዕባ ህዝበን ኣይግድሳን እዩ። ስለዚ ንሕና ኩሉ ግዜ ክንፈልጦ ወይ ከዓ ክንምሃሮ እንደለና፣ ንሕና ምናልባት ንመፅሓፍ ቅዱስ ዝፈልጦ ሰብ ህይወት እዩ፣ ንዘይፈልጦ ሰብ ከዓ ተራ ወረቐት እዩ። ህዝባዊ ግንባር ዝፈልጦ ዝኾነ ይኹን ውድብ ወይ መንግስቲ ንበሎ ወይ ታራ ሕብረተሰብ ንህዝባዊ ግንባር ከዓ ኮይኑ ህዝባዊ ግንባር መን እዩ እንተሒድና፣ ህዝባዊ ግንባር ሓደ እንታይ እዩ? ሰነድ እዩ። ሰነድ ህዝቢ ኤርትራ እዩ። ሰነድ ሃገር ኤርትራ እዩ። ታሪክ እዩ፣ ባህሊ እዩ፣ ሃይማኖት እዩ፣ ኩሉ እዩ ህዝባዊ ግንባር። ጅግንነት፣ ዘይተንበርካኽነት፣ ዘይተፀዓድነት፣ ርእሲ ሓያላን ደምከኸ እዩ ብሓፂሩ ህዝባዊ ግንባር። እዛ ብድሕረይ ዘላ ባንዴራ ኣብ ዓለም ክተንበልብል ከላ ፈቲ ደንበልበለ ፃዕዳ ኣይነበረን። ታሪክና እንድሕር ነንብብ ኮይንና ህዝባዊ ግንባር ኣብ 1989 እንታይ ገብሩ ነይሮም? 88 89 ኣሜሪካውያን ኣፈጨለ እንዳገበሩ ነቲ ኣብቲ በረኻ ዘሎ ሓይልታት ናቱ ክስዕር ምስ ረኣይዎ ከይቋፃፀራ ንኤርትራ እንታይ መለኩም ንዓሰብ እንተዝህብዎም፣ እንታይ መለኩም ንባፅዕ እንተዝህብዎም፣ እንታይ መለኩም ሕጂ ክንድዚ ንሳቶም 81 ሚልዮን ንስኹም 3 ሚልዮን ሰራዊትኩም ተጥፍኡ፣ እንታይ ከመይ ጌርኩም ክትክእልዎም ኢኹም? ንሕና ክንሕግዘኩም ንዓኹም ዝጠቅም ኢና ንነግር ዘለና። እንድሕር ሪኢኹሞ እቲ ታሪክ ናትና ግን ተጋዳላይ ግን እንታይ ይገብር ነይሩ እቲ ግዜ? ንኽብርነትኩም ጥራይ፣ ጃላዊ ዘይሻራዊ ስነ ሓሳብኩም ብኡ ተመሪሕና ኣይንኸይድን ኢና። ዓሰን ሃብዎም፣ ዓሰን ካብ ንህቦም ክሳዳ ዝተቖርጸት ደርሆ ንዓና ኣይትጠቕመናን እያ። እዚ ቃል መራሕቲ ህዝባዊ ግንባር። ትማሊ ትማሊ እውን እንድሕር ሪኢኹሞ ባድመ፣ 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 ባድመ ሓደ ጠንቂ መበገሲ ህዝባዊ ግንባር ዝጀመሮ ሰብ ዝመስሎ ኣሎ። ንህዝባዊ ግንባር ዝፈልጦ ሰብ ስለ ዘየለ። ቅድም ህዝቢ ኤርትራ ካብ 1996 እዩ ነዚ ኣደራዕ ዝረኽቦ ነይሩ። ህዝባዊ ግንባር ግን ዓቃል እዩ። ህዝባዊ ግንባር ምስጢራዊ እዩ። ህዝባዊ ግንባር ዓቕሊ ንግበር፣ ብዓቕልን ልዝብን ኩሉ ግዜ ከይተሓለልና ክንሰርሕ ኣለና እዩ። ብዓዲ ምሩክ ተጀሚሩ። ብዓዲ ምሩክ ጌጋ እዩ ነይሩ ናይ ምልሻ ተባሂሉ። ብባድመ ተጀሚሩ፣ ጌጋ እዩ ናይ ምልሻ ተባሂሉ። እዚ ግን ናይ ወያነ ናይ ትግራይ ሲስተም እዩ ነይሩ። መጨረሻ ነዚ ህዝብና ምስ መረሮ፣ ናትና ሓለፍቲ ክረዳድኡ ምስ ከዱ፣ ከምቲ ኩሉ ሻዕ ንፈልጦ ኸዓ፣ እቲ ኲናት ብኡ ገይሩ ተሸርጢጡ ማለት እዩ። ወያነ እዮም ሸርጢጦሞ ባዕሎም። ሕጂ ዝሓተትናዮን ዘይሓተትናዮን ኢሎም ንህዝቦም ሓሶት ከኣ፣ ነዚ ናይ ውድብ ሕቡራት ሃገራት ዝረኣኹሞ፣ ህዝባዊ ግንባር ውድብ ሕቡራት ሃገራት ብሕጊ ተፈሪዱ ዝተዋሃበና ክነልምዕ፣ ዝተዋሃበና ክንክልል፣ ዝተዋሃበና ልእላዊት ናትና ክንገብር ኢሉ ዝፈረመሉ ኸኣ፣ ንዓና ምስ በጽሓና ኸኣ ኣይንወጽን ኢና ኢላ ወያነ። ብመጽዓን ጌርና ንዓቅኖ፣ ስጉም ስጉም ኣቢልና ንዓቅኖ። ናይ ትግራይ ድንቁርና፣ ናይ ፍልስፍና ናይ ተጋሩ እዩ እዚ። ሕጂ ህዝባዊ ግንባር ነዚ እሞ ኣይወጻኹምን ንሕና ብሓይሊ ምበለ እኮ። በሊሕ ግን ህዝባዊ ግንባር። ፍላስፋ ወዲ ኤፍሬም ዝበሎ፣ ወያነ ካብ ባድመ እንተወጸት ንዓ ሕሻ ኢልዎም። እንተዘይወጸት ግን ካብ ዓድዋ፣ ምሽ ደባድመ፣ ካብ ዓድዋ ሓፍ ኣቢልና፣ እባ ካብ ኣራት ኪሎ ሓፍ ኣቢልና ኣብታ ድምጽና ደበገስናያ ኣብኣ ክንስኳዕ ኢና። ቃል ህዝባዊ ግንባር እዩ። ታሪኽ ህዝባዊ ግንባር እዩ። ኩሉ ኤርትራዊ ክሕበን ኣሎ። በቦዩ ዘይሕበን፣ በዲኡ ዘይሕበን እንድሕር ኣሎ ሰብ ዓሻ። ሓደ ፖለቲካ ዝበሃል ኣብዚ ፌስቡክ ስለ ዘየለ፣ ፖለቲካ እንድሕር ክንፈልጥ ኮይና፣ ፖለቲካ ሓው ንሓው ኣየጻልእን እዩ። ፖለቲካ ሓው ንሓው ኣየቋሽሽን እዩ። ሓሳቡ እዩ ዘቕርብ፣ ብሓሳብ እዩ ዝማጎት እምበር፣ ሓው ንሓው ኣየቋሽሸን እዩ፣ ሓው ንሓው ከዓ ኣይጸርፎን እዩ። ስለዚ ፖለቲካ እንድሕር ንፈልጥ ኮይና ኸዓ፣ ልዕሊ ህዝባዊ ግንባር ታሪኽ ኣሎ፣ ልዕሊ ህዝባዊ ግንባር ሓድነት ኣሎ፣ ልዕሊ ህዝባዊ ግንባር ጽንዓት ኣሎ፣ ልዕሊ ህዝባዊ ግንባር መትከል ኣሎ ዝብለኒ ነዛ ሃገር እዚኣ ዝፈጠረ ዋላ ሓንቲ የለን። ብደይ ህዝባዊ ግንባር ንሕና ኮንቱ ኢና። መግዛእቲ ናይ ጣልያን፣ መግዛእቲ ናይ እንግሊዝ መፅዩ፣ ናቶም መገልገልቲ፣ ናቶም ከዓ ኣጣቓዓቲ ኮይንና እንታይ ምኾንና? በብደለናዮ ምጠፋእና። ህዝባዊ ግንባር ግን ሓደ ተሪር ሰረት እዩ ሰሪቱ። ህዝባዊ ግንባር ንሕና፣ ንሕና ኢና። ኲናት ዝመረረ እንተመረረ፣ ዝጸንከረ እንተጸንከረ፣ ምእንቲ ትካቦ ምጽወታ ኢልና ታሪኽና ኣይንቕይር፣ ኣይንሰግድ፣ ኣይንቆራባዕ። ዝጀመርናዮ ትልሚ ኸኣ ኣብ ዓወት ከየብጻሕና ኸኣ ስሬና ኣይንፈትሕን ኢና። ህዝባዊ ግንባር እዩ እዚ። ኤርትራዊት ኣደ ዕድለኛ ዶ? ፒሮ ሒዛ ዝለኣኸቶም ታንኪ መድፍዕ ሒዞም መጺኦማ። እዚኦም እዮም ደቂ ኤርትራዊት ኣደ። እዚኦም ከኣ እንድሕር ርኢና ኣብዚ ሰዓት እዚ ዘለናዮ ህዝባዊ ግንባር መን እዩ? መራሕትና እኮ እዩ። በዓል ስብሓት እኮ ሸውዓይ ደረጃ እኮ እዩ ኣብ ዓለም፣ ትፈልጡ ዲኹም? ኣብ ዋይት ሃውስ እኮ ሸውዓይ ደረጃ እዩ እኮ ስብሓት ኤፍሬም። ንሱ ከማን ምስ ጸዓዱ ከቐድምዎ ተዘይኮይኖም፣ ህዝባዊ ግንባር፣ ልዕሊ ህዝባዊ ግንባር ጀነራል ዘለዋ ኣላ ድያ ኣብ ኣፍሪቃ? ምስ ወዲ ኤፍሬም ክወዳደር ዝኽእል ኣሎ ድዩ? ህዝባዊ ግንባር ብትምህርቲ፣ እሱ ብትምህርቲ ኣብ መጽሓፍ ጥራይ ኣይኮነን ተማሂሩ ወዲ ኤፍሬም። ብግብሪ ንዓለም፣ ብግብሪ ነዚ ብጅግንነቱ እዩ ነዚ ጀነራል እዚ ኣብዚ ተለጢፉሉ። ጀነራል ኣለኒ ኢሉ ግን ሪኢኹሞ ብጀነራላት መካይን ተኸቢቡ ኸይድ፣ ብጋርዲ ተኸቢቡ ኸይድ። ታኒካ እንዳቦኡ ገይሩ ዝሰቲ ዘሎ ስጋ ሕጂ። ወዲ ኣፈወርቂ ከ እንታይ ገብር ሪኢኹሞ ዲኹም? ፕረዚደንት እየ ኢሉ ናይ በይኑ ገዛ፣ ፕረዚደንት እየ ኢሉ ፈንጠዝያ ምስ ደቁ፣ ምስ ገለ፣ ምስ ሰበይቱ ሪኢኹሞ ትፈልጡ ዲኹም? ክሳብ ሕጂ ክዳኖም ዘይቀየሩ ኣብ መትከል ጽኑዓት እንድሕር ኣሎ፣ እዚ እቲ ህዝባዊ ግንባር ዝበሃል። ህዝባዊ ግንባር እንታይ እዩ? ሓላይ ህዝቡ፣ ህዝባዊ ግንባር ሓብሓብ ሃገሩ፣ ህዝባዊ ግንባር እወ በዓል መትከል፣ በዓል ጽንዓት እዩ። ዘይንቕነቕ መትከሉ። ስለዚ ህዝባዊ ግንባር ገለ ካብቲ ንሕና ክንፈልጦ ዘለና፣ ንህዝባዊ ግንባር ዘይፈልጦ ግን ታራ ውድብ ዝመስሎ ሰብ የለን። ህዝባዊ ግንባር ኣብ ባሕሪ ኣሎ፣ ህዝባዊ ግንባር ኣብ ሰማይ ኣሎ፣ ህዝባዊ ግንባር ኣብ ኢትዮጵያ ኣሎ፣ ህዝባዊ ግንባር ኣብ ኣሜሪካ ኣሎ፣ ህዝባዊ ግንባር ኣብ ኤውሮጳ ኣሎ፣ ህዝባዊ ግንባር ኣብ ኩሉ ኣሎ። ህዝባዊ ግንባር መንፈሳዊ እዩ። ህዝባዊ ግንባር መለኮታዊ እዩ። ነፍሲ ወከፍ ኤርትራ ኸኣ በዚ ክኾርዕ ኣሎ። ነፍሲ ወከፍ ኤርትራዊ በዚ ክሕበን ኣሎ። ድሕብነና እንተሎ ኸኣ ብታሪኽና ኢና ንሕበን። ድሕብነና እንተሎ ኸኣ ብውድብናን መንግስትናን ኢና ንሕበን። ስለዚ ንሕና ኸኣ ኩሉ ግዜ ንዓለም ብሓይልና ንስዕር፣ ንዓለም ብሓይልና ነግርዕ፣ ሓሞታ ነፍስስ። ትማሊ ሓደ መርኣያ ዘይኮነን እዚ ናይ ኮቪድ ሃገር ከምዚ ኣጋጢሙ ኣሎ እሞ ነዚ ካዝና ሚኒስትሪ ጥዕናሲ ንመንግስትና ጥራይ ዝግደፍ ኣይኮነን። ሰራቂ መንግስቲ ተዝኸውን መሓገዝና ኢልኩም ትሓስቡ? ሎቕማጥ መንግስቲ ተዝኸውን ከምኡ ጌርና ምጎየና ኢልኩም ትሓስቡ? ክዳኑ ዘይቀየረ መንግስቲ ግን እንታይ ክንገብር ኣለና? ቅድሚኡ ክንሓልፍ ኣለና። እሱ እዩ እቲ ታሪክ ናትና። ከምኡ ከዓ እዩ ምሂርና እሱ ሰብኣይ። ህዝባዊ ግንባር ከምኡ እዩ ነፍሲ ወከፍ ኤርትራዊ ምሂርዎ። ቅድሚ ሕጂ እኮ ኣዴታትና ካብዚ ከይደን እኮ እየን ንሳሕል ተጋዲለን። ኣብዚ ኮይነን እኮ እየን ነዘን ኣዴታት ናይ ሳሕል ወይ ነዚ ሰውራ ጠጠው ኣቢለንኦ። ጣይታ እንዳሸጣ፣ ሕምባሻ እንዳሸጣ። እዘን ኣዴታት ቀዳሞት ናይ ጣልያን ብሚላኖ ዝፍለጣ ወይ ብሮማ ዝፍለጣ ኣዴታት፣ ብቦሎኛ ዝፍለጣ። እዚአን እየን እኮ እተን ኣዴታት ኤሪትራ። ሕጂ እውን ኣብዚ ዲያስፖራ ዘሎ ጋሓማት እንተዝኸውን ከመይ ምኾነ? ኣበይ ምስ ተረኽበ? ህዝባዊ ግንባር ንህዝቡ እንታይ ገይርዎ? ኩሉ እንታይ ገይርዎ? ብሓንቲ ፊስካ ከም ዝተስእ ገይርዎ። ሓላይ መንግስቱ ከዓ ህዝቡ ከዓ ይሓልየሉ እዩ ንመንግስቱ። ኢድን ጓንትን ዲና እዎ። ንሕና እኮ ውዳቤታትና ከምቲ ዘድሊ ዘይኮነ ውዳቤታትና ልሕልሕ ኣሎ ንብል እምበር ኣብዚ ኣለና ንሕና ኩሉ። ፍሉያት ሓይልታት YPFDJ ኣለውና፣ ካልኦት ውዳቤታት ኮሚኒታት ኣለና፣ ካልእ ኣለና። ተበገስ እንተልካ ህዝቢ ከዓ ወላ እቲ ፅርግያ ፅርግያ ክፃረፍ ዝፀንሐ እዩ ድብገስ ኣብ ሃገሩ። ሕጂ ዓለም ነዚ ኣይትፈልጠናን እያ። ዓለም ምፍላጥ ሲኢናቶ ዘላ እዚ ሓድነት ናይ ህዝቢ ኤርትራ እዩ። ንሓድነት ህዝቢ ኤርትራ ንምብታን ወያነ ብልዮናት ዶላራት ዕሱባት ኣሳስያ፣ ኣነ ከምዚ እየ፣ ኣነ ትግራይ ትግርኛ፣ ኣነ ከምዚ ዶ፣ ኣነ ከምዚ ዶ፣ ኣነ ኣውራጃ ሰራየ ዶ፣ ኣነ ወዲ ጣፍ እየ፣ ኣነ ወዲ መሸላ እየ። እዚ ከምዚ ገይሮም። እዚ ንምንታይ? ሓድነት ህዝቢ ኤርትራ ንምዝራግ እዩ። ተዘሪጉ እዚ ሓድነትና ኣይኮነን። ሓድነት ዝጥርንፍ ሓደ በሊሕ ራእይ ዘለዎ መንግስቲ ስለ ዘለና እዩ። ዓሌታዊ መንግስቲ ዘይኮነ፣ ሃይማኖታዊ ዘይኮነ፣ ኣውራጃዊ ዘይኮነ። እዚ ከይመጽእ ኢሉ እዩ። ድሕሪ ናጽነት ሓዳሽ ኤርትራ ይሰርሕ እዩ ህዝባዊ ግንባር። ሸውዓተ፣ ሸሞንተ፣ ትሽዓተ ዞባታት ዝነበረ ወይ ኣውራጃታት ዝነበረ ናይ ጸላእቲ ገማሚዕኻ ግዛእ ወይ መቓቒልካ ግዛእ ዓምጻ ኣቢሉ ኣብ ሽዱሽተ ዞባ ገይርዎ። እዚ ሽዱሽተ ዞባ ዘሎ ኣነ ወዲ ክስተ ሃገር እየ፣ ኣነ ኣብዚ መበቆል ኣለኒ፣ ኣብዚ ከምዚ ኣብ ደደለኻዮ። ብዞባ ጥራሕ ኢኻ እምበር ኣብ ደለኻዮ። ኣነ ወዲ ሓማሴን እንተነይረ፣ ዞባ ሓማሴን እንተነይሩ እንታይ እዩ? ዞባ መን እዩ ክኸውን? ኩሉ ግዜ ዞባ ናይ ደቡብ ክኸውን እየ ወይ ከዓ ዓንሰባ ክኸውን እየ ማለት እዩ፣ ወይ ጋሽ ባርካ። እዚ ሕጂ እቲ በሊሕ ራእይ ዝበሃል ናይ መሪሕነት ህዝባዊ ግንባር። ስለዚ ምናልባት እቶም ንህዝባዊ ግንባር ዘይትፈልጥዎ ገለ ኣምር ክትወስዱ ትኽእሉ ኢኹም። ህዝባዊ ግንባር ካብ ጸላእቱ ብረት መንዚዑ ንጀነራል ሶቪየት ሕብረት ዝሰርሕዎ ካብኦም መንዚዑስ ንዖም ከዓ ይርሽን፣ ንዖም ከዓ ይማርኽ ማለት እዩ። እቲ በሊሕ ዝበሃል እዚ እዩ፣ እቲ ጅግንነት ዝበሃል እዚ እዩ። ኩሉ ግዜ ከዓ እቲ ኣብቲ ሓያል ራእይ ዘለዎ ክሳዕ ሕጂ ኣብ መትከሉ ዘይተቐየረ እንተሎ እዚ መንግስቲ እዚ እዩ። ስለዚ ንሕና ደቂ ህዝባዊ ግንባር እንዲና። እወ፣ ህዝባዊ ግንባር ንዝተገልጸሉ እዚ ክንብሎ ደምሰና ገለ ክፋል ካብኡ ማለት እዩ። ንዝተገልጸሉ እዩ። ንዘይተገልጸሉ ግን ታራ ውድብ ዝመስለሉ ወይ ንዘይፈልጦ ታራ ውድብ ዝመስለሉ፣ ከምዚ መጽሓፍ ቅዱስ ንዘይተገልጸሉ ታራ መጽሓፍ፣ እወ፣ ወይ ታራ ንባብ ዝመስሎ፣ ሕጂ ህዝባዊ ግንባር ከዓ ንዘይፈልጦ ሰብ ወይ ከዓ እንታይ እዩ? ታራ ውድብ ዝመስለሉ። ህዝባዊ ግንባር ግን ሓደ ካብዚ ክንብሎ ዘምሰና ማንዋል ዶ ንብሎ ዋላ እንታይ ኢና ክንብሎ ንህዝባዊ ግንባር? ሓደ ትንፋስ ሩሕ ህዝቢ ኤርትራ እዩ። ትንፋስ ሩሕ ሃገር ኤርትራ እዩ። ታሪኽ ህዝቢ ኤርትራ እዩ። ታሪኽ ሃገር ኤርትራ እዩ። ውሕስነት ወይ ደጀን ሃገር ኤርትራ እዩ። ህዝባዊ ግንባር እንተዘይህሉ ዓለም ብድሌታ ብባሕሪ ብምድሪ ዝመጅረጠት የለን። ግን ብባሕርና ሕፉር፣ ብመሬትና ሕፉር፣ ኣየርና ክሊ ኣየርና ሕፉር እዩ። ስለምንታይ እንተ ኢልና ኩሉ ግዜ እዚ ታሪኽ እዚ መን ዓቂብዎ፣ መን ኣምፅዎ፣ ክሳብ ሕጂ ዘይቅየር ህዝባዊ ግንባር ስለ ዝኾነ እዩ። እምበኣር ህዝባዊ ግንባር እዚ እንድሕር ኮይኑ ነፍሲ ወከፍ ንሕና ከ እንታይ ክንከውን ኣለና? ህዝባዊ ግንባር ምዃንና ክንኣምን ኣለና። ኣነ ህዝባዊ ግንባር እየ እንድሕር ኢለኩም እንታይ ማለት እዩ ህዝባዊ ግንባር? ኣነ ከምቲ ህዝባዊ ግንባር ንሃገሩ ዘፍቅራ፣ ከምቲ ህዝባዊ ግንባር ንሃገሩ ዝሓልየላ፣ ከምቲ ህዝባዊ ግንባር ንሃገሩ ዝከናኸና ወይ ንህዝቡ ዝከናኸን ከምኡ ክኸውን ኣለኒ ብዘለኒ ዓቕሚ ከዓ። ኣበይ? ኣብ ዲያስፖራ። ዕድል ኣይገበርኩን። ነታ ክድዓት መፅያ ከዲዐ መፅየ። ከዲዐ ግን ከምዚ ናይ መስቀል ዝሰበረ ቀሺ ብኡ ጌርካ ጥፋእ ድብል ሕጊ የለን። ሰብ ይዕንቀፍ፣ ነቲ ዝዓንቀፎ እምኒ ከኣል የለው። ተዓንቂፍካ ተመለስ። ዋላ ኣብቲ ታዕሊም ጋእማን ክትብል ከለኻ እንድሕር ወፂኻ ኣለኻ ሰለስተ ግዜ ንጠር ጣዕ ኣብቲ ናቶም እቶ ሽዑ ረም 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 እንዳበልካ ሽዑ ምስኦም ትኸይድ። እሱ እዩ ትሕቶ። ስለዚ ንሕና ከዓ ኣብዚ መፂና ኣብ ጎኒ መንግስትና፣ ኣብዚ መፂና ኣብ ጎኒ ሃገርና፣ ኣብዚ መፂና ኣብ ጎኒ ህዝብና። ህዝብና ነንሕድሕዱ ከዓ ኢድን ጓንትን ክኸውን ኣሎ። ንዓለም ብኸምኡ ኢና ንስዕራ፣ ብኸምኡ ከዓ ንጓዓዝ ኣለና። እዚ ካላም ፋሪቕ ናይ ኣውራጃ ናይ ገለ ናይ ገለ እዚ ናይ ደናቑር ስራሕ ገዲፍና እዚ ንሕና ኣምፂእና ዘሎ ወይ ኣብዚ ስደት ቅድም ቀዳድም ድሕር ንፉዓት ኮይና ብፍላይ እቶም ንቃወም ኢና ትብሉ ንፉዓት እንድሕር ክትኮኑ ደሊኹም ተምሃሩ ቅድም። ተምሃሩ። ስጋዕ ኣፍንጫኹም ፍልጠት ዕጠቑ። እንድሕር ክትቃወምዎ ደሊኹም ንህዝባዊ ግንባር ኢለ። እዚ ብያቲ እንዳሓፀብካ ገለመለ እዚ ስሬኻ እናምሎቕካ ኣብ እንዳ ጀርዲ እንዳኸድካ ቢራ እንዳሰተኻ እዚ ምቅዋም ኢልኩም ከይትሓስቦ ገለ። እዚ ምፅራፍ ጌርኩም ውሰዱ። ከምዚ ንቆልዓ ሰበይቲ ትፃረፎ ከምኡ ማለት እዩ። ከምኡ ምቅዋም ገለ ኢልኩም ከይትሓስቦ። እቶም ትፃረፉ ኣብ ፓልቶክ ኮንኩም ገለመለ ገለ። ኖ። ቅድም ንህዝባዊ ግንባር እንድሕር ትቃወሞ ኮንካ ተምሃር። ተመረቕ። ቆቢዕ ምልኣዮ ርእስኻ ኩሉ። ኣብቲ ትሕቲ ቆቢዕኻ ፍልጠት ክህልዎ ኣሎ። ዝገዛእኻዮ ከይመስለካ ከም ናይ ዓጋመ ከይትገዝኦ ኸዓ ቆቢዕ ተበልኩኹም። ጸዓር ተማሃር። ብድሕሪኡ ንስኻ ብክልተ እግርኻ ርገጽ። ኣብቲ ዘለኻዮ ዓዲ መንበሪ ወረቐት ክህልወካ ኣሎ። ኣብቲ ዘለኻዮ ዓዲ ፓሳፖርት ክህልወካ ኣሎ። ኣብቲ ዘለኻዮ ዓዲ ብቋንቋ ናይቲ ዓዲ መሊኽካ ቀላሲ ክትከውን ኣለካ። ብዝደለኻዮ። ሽዑ ኣነ ንህዝባዊ ግንባር ክቃወሞ ይብል። ንምንታይ? ኣብቲ ቤት ጽሕፈት ዘለኻዮ ክሰስ ብመሰረት ናትካ ሓደ ሰብ ተርጉመልካ 3 ሚልዮን ደድሕሪኡ ኸድካ፣ 3,000 ደድሕሪኡ ኸድካ፣ እዚ ምቅዋም ከይመስለካ። ነፍሲ ወከፍ ኣብቲ ዝቕመጠሉ ክልተ መፍትሒ ክሕዝ ኣሎ ዝኾነ ኤርትራዊ። እሱ ኸዓ ቋንቋ ናይቲ ዘለኻዮ ሓደ መፍትሒ እዩ። መፍትሒ ናይቲ ትነብረሉ ገዛ ኸዓ ካልኣይ መፍትሒ እዩ። እዚ ንኽትነብረሉ እዩ። ንኽትቃወመሉ እንተኾንካ ግን እዚ ጥራይ ኣኻሊ ይኩን። ተምሃር። ባጀት እውን ክህልወካ ኣለዎ። ዋላ ሕጂ ተቃወምቲ እሞ ምርጫ እተው እንተዝብለኩም ምስ ህግደፍ ክትወዳደሩ ክትክእል ተኾንኩም ትሪልዮናት ክህልወኩም ኣለዎ። ቢልዮናት፣ ቢልዮነር ክትኮኑ ኣለኩም። ከምዚ ናይ፣ መን እሞ ክብለኩም እየ? እዚ ዝሃብተመ ቢል ጌትስ ዘንበሎ ከምኡ ክትኮኑ ኣለኩም። ፓርቲ ክቐውም እንተኾይኑ ገንዘብካ ሒዝካ ኢኻ ኣብ ህግሪ ኤርትራ ትኣቱ። ትፈልጥዎ እንድሕር ኮንኩም እቲ ምቅዋም፣ ንሕና ፓርቲ ክንኣቱ ደሊና ገለ እተው እንተ ኢልኩም ህዝባዊ ግንባር እንተፍቂድልኩም ናትኩም ባጀት ሒዝኩም ኢኹም ክትኣትዉ ዘለኹም እምበር በቲ ባጀት ናይ ህግደፍ ኣይኮንኩም ንህዝቢ ኤርትራ ክተመሓድርዎ። ባጀት ናትካ ሒዝካ እዩ ድቶ። እሱ ፓርቲ እዩ ካልእ። ናይ የማን ንበሎ ናይ ጸጋም ንበሎ። እሱ ናቱ ፓርቲ እዩ። ቢልዮነር ድዩ ዋላ ሚልዮነር ድዩ ናቱ ፓርቲ እዩ። ናትካ ፓርቲ ከዓ ዓቕሚ ክህልወካ ኣሎ። ጸጋም እንድሕር ክትበሃል ኮንካ ንዞባ ጋሽ ባርካ ሒዝካ ወይ እንታይ ይበሃል ሒዝካ፣ እዚ እውን ባጀት ክህልወካ ኣለዎ። እቲ ምቅዋም፣ እቲ ምምራጽ መንግስቲ እውን ክትፈልጥዎ። ትራምፕ ናቱ ባጀት ኣሎ። ናይቲ ዘለዎ ፓርቲ ማለት እዩ። እቲ ዝነበረ ቅድሚኡ ኦባማ ኸዓ ናቱ ፓርቲ ኣለዎ። እዚ ኸዓ ባጀት ናቶም ኣለዎ። ክትፈልጥዎ እንድሕር ኮንኩም ነቲ ምቅዋም ሓደ ካብቲ ትሽዓተ ብሄራት ከዓ እንተወሓደ፣ ሓሙሽተ ብሄራት ከዓ እስኻ ምሳኻ ክህልዋ ኣለዎ። እቲ ምቅዋም፣ ሕጋዊ ምቅዋም፣ ሕጋዊ ምርጫ እንድሕር ደሊኹም ማለት እዩ። ስለ ዘይተምሃርኩም ግን ነዚ ዝፈልጦ ሰብ የለን። ስለ ዘይተምሃርኩም ትምህርቲ ዘለዎ የለን ተቃዋሚ ዘብለና። ኣነ ንህዝባዊ ግንባር እንድሕር ክትቃወም ኮንካ በሊሕ ብትምህርቲ ኮንካ፣ ኣብ ጣውላ ምስኡ ክትማጎት ኣለካ፣ ብሕጊ በሊሕ ክትከውን ኣለካ፣ ረቂቕ ሰብ ክትከውን ኣለካ። ነዚ ኮንካ ከዓ ብባጀት እውን ክህልወካ ኣለዎ። ባጀት ወያነ ጌርካ ኣይኮንካን ናይ ጸጋም ዶ ናይ የማን ውድብ ክተጥሪ። ከምኡ ዝበሃል የለን። ብናትካ ብልሒ እዚ እንተዝኸውን ነይሩ ሕጂ ተቃወምቲ ኣለዉ፣ ከምዚ ዝበሃሉ፣ ከምዚ ዝበሃሉ ምበልና። ከምቲ እሱ ዝበሎ ግን ተቃወምቲ ኣለዉ ዝበሃሉ ደቂ ሕድርትና ድዮም ገለ ግን ርእየ ኣይፈልጥን እየ ሓቁ። ንሕና ከማን ኣብዚ መጺና ዘይረኣና። እሱ ግዳይ ኣብ ዓዲ ኮይኑ እንታይ ክርእዮ? ኣብዚ መጺኣ ነቲ ተቃዋሚ ርእየ ኣይፈልጥን ስጋብ እዚ ሕጂ ዕለት። ዋላ ኣብ ጣውላ ኮፍ ኢለ ምስ ተቃዋሚ ተዛሪበ ኣይፈልጥን እየ። ምስ ተቋያቑ እወ፣ ምስ ተቋያቑ ዳ መሊኦም። ምስ ተቋያቑ ጥራ ዋላ ኣብዚ ፌስቡክ ነምስል የለና። ምስ ተቃዋሚ ግን ፊት ንፊት ተራኺበ ኣነ ኣይፈልጥን ይዕበ ይንኣስ። ምስ ተቋያቆቲ ግን ኣብ ጣውላ ንራኸብ፣ ኣብዚ ፌስቡክ ከዓ ንራኸብ ኣለና። እዚኦም ሕጂ ተቃወምቲ ኣይኮኑ፣ እንታይ ደኣ ተቋያቆቲ ማለት እዩ። ሕጂ ምቋያቕ ካልእ እዩ። እዚ ከዓ ክትቋያቕ እንድሕር ኮንካ ግን ግዜኻ ምህላኽ እዩ። ግዜኹም ከይትህልኹ ወይ ግዜኹም ከይተባኸኑ ከዓ እንታይ ክትገብሩ ኣለኩም? ኩሉ ግዜ ኩሉ እቲ ዝግበር፣ እናገበርካ እናተምሃርካ እዩ። በየነ ገረዝግሄር ዝበሃል ኣሎ ሓደ እዚ ትግራዋይ እንድዩ። ሕጂ ነቶም ተጋሩ ካብኡ ከለኹም ንእግረ መገድኹም ህዝባዊ ግንባር ብተጋሩ እትረፍ ክሰዓር ነቕነቕ ኢሉ ይፈልጥን እዩ። ህዝባዊ ግንባር ክትፈልጡ ከለኹም እቶም ተጋሩ በየነ ገረዝግሄር፣ መሓሪ መንዶ ገለ መለ ትበሃል እቶም ተጋሩ ማለት እዩ። ተጋሩ ኢኹም። ስለምንታይ ተጋሩ ኢልካና ክትብሉ ትኽእሉ ኢኹም። ናተይ የለኒ። ብዘይ ጭብጥኻ ትግራዋይ ይብልኒ ኣነ ንሰብ። ገሊኹም ደቂ እንትጮ፣ ገሊኹም ደቂ ከልዓውሎ፣ ገሊኹም ዳባሓጎኹም፣ ደቂ ዓድዋ፣ ደቂ ኣኽሱም፣ ኣብዚ ሕጂ ተጋዓርኩም፣ ኣብዚ ፈላጣት ኢልኩም ተተዛረብኩም ጸልማት ብርሃን ደገለ ትብሉ የለን። ስለዚ ትግራዋይ ብመንጽር ኣብዚ ሰዓት እዚ ንህዝባዊ ግንባር ክገጥም ዝኽእል ሓይሊ፣ ክገጥም ዝኽእል ርእሲ እንተዝህልዎ ነይሩ፣ ኣብ ኣራት ኪሎ 28 ዓመት ብህዝባዊ ግንባር ስልጣን ዝጨበጦ ኣብ 8 ሰዓት ባልጩ ከይለዓለ ኣብ ዓድዋ ኣይምኸደን። ኣብዚኣ ሓዛ ትግራዋይቲ ቆርጥማ ሓይካ። ፖለቲካ ብቕዓት እንተዝህልወኩም ተጋሩ፣ ኣፍልጦ እንተዝህልወኩም፣ ክሳብ game is over ተባሂሉ ናይ 0 ሰዓት፣ ምስ 72 ሰዓት ኣይበልኩኹምን፣ 8 ሰዓት ዘይትኣክል ካብ ኣራት ኪሎ ነታ መፍትሒ ሒድግና ኣብ ዓድዋ ኣይምመለስናኩምን። እዚ እቲ ህዝባዊ ግንባር ዝሰርሖ ታሪክ እዚ። እዚ እቲ ህዝባዊ ግንባር ዝሰርሖ ታሪክ እዩ። ስለዚ እንታይ ፍሊጥካ ስኻ ብዛዕባ ስብሓት ክትፈልጥ መሲካ ምስኪና? ኣበይ ዓቕሚ ኣለኩም ተጋሩ? ብዛዕባ ስብሓት ኣይትፈልጡ፣ ብዛዕባ እስያስ ኣይትፈልጡ። ዓቕሚ ዘይብልኩም። ሕጂ ብዝኾነ እዚ ስለ ዝመስል ኩላህና እቶም ንሕና ኤሪትራውያን ደቂ መን ኢና እንድሕር ኢልና፣ ደቂ እዚ ዝኾነ ሰብ ንህዝባዊ ግንባር ዘይፈልጦ ታራ ውድብ ዝመስሎ ወይ ዘይተገልጸሉ መጽሓፍ ቅዱስ ታራ መጽሓፍ ዝመስሎ ልክዕ ከምኡ እዩ እዚ ኣብዚ ዓጀውጀው ደሎ እሞ፣ ንሕና ንህዝባዊ ግንባር ከምዚ ዝገለጽናዮ ንእሽቶይ ቀዳማይ ክፋል ኢለ እውን ክገልጾ እየ። ምናልባት ሰባት ሃይ ድበልኩም ንክትህልዉ ትኽእሉ ኢኹም። መታን ጽባሕ ዕድል ክህበኩም ወይ ድሕሪ ጽባሕ ምስ ኣባላት ተረዳዲእና ደይኣተኻ ከምኡ ኢልካ ከይትብሉ፣ ግን ናተይ ውሳነ ናይ ብጾት ኣይኮነን። ብጾት ኣለዉ መሳርሕቲ፣ ምስ መሳርሕተይ ተማኺረ እየ ዝገብሮ ማለት እዩ። ስለዚ ንሕና ክድገም ኣለዎ እንተኢልና ነዚ ክንደግሞ ኢና፣ ይኣክል እንተኢሎምና ከዓ ይኣክል እዩ። ኣነ ብናተይ ግን ሃይ ድበልኩም ክትህልዉ ትኽእሉ ኢኹም። ንጽባሕ ዕድል መታን ክኾነና፣ ንዓኹም ከዓ ግዜ መታን ከይበልዓልኩም፣ ናይ ሎም ምሸት መደብና መደብ ደቂ ሓደ ልቢ በዚ ክዛዝሞ እየ። ክዛዝሞ ከለኹ ግን ኩሉ ግዜ እንታይ እየ ዝገብር ኣብዚ መዛዘሚ ናትና? ሓደ ከም ሕጊ፣ ሓደ ከም ኩሉ ግዜ ንሕና ሓደ ሰብ ክጅምር ከሎ ፕሮግራም ናቱ ወላ ኣፍልጦ ክኾነኩም ነቶም ካልኦት፣ ፕሮግራም ክትጅምር ከለኻ ቅድም ዕላማ ክህልወካ ኣለዎ። ዕላማኻ እንታይ እዩ? መበገሲ ክህልወካ ኣለዎ። መበገሲ እንተለካ ክትበጽሖ ዝደለኻ ኸ እንታይ እዩ? ክህልወካ ኣለዎ፣ ራኢ ክህልወካ ኣለዎ። ቡን እንዳቆለኻ ላይፍ ክትወፅእ ትኽእል ኢኻ፣ ሻሂ እንዳቆለኻ ላይፍ ክትወፅእ ትኽእል ኢኻ። እዚ ኖርማል ምዝንጋዕ እዩ። ብዛዕባ ሃገርን ህዝብን ክተልዕል እንድሕር ኮንካ ግን ቅድም ቀዳድም መበገሲ ነጥቢ ክንድዛ ፒሮ ትኸውን ነጥቢ ክትህልወካ ኣለዎ። ካበይ ተበጊስካ ናበይ ክትበጽሕ ደለኻ ሓያል ኢንጂነር ከዓ ክትከውን ኣለካ። ኣብዚ ኢንጂነር ሓደ ተርኒንግ ፖይንት መበገሲ ኣለዎ። ንሓደ ዲጋ፣ ንሓደ ጽርግያ፣ ንሓደ ገዛ ክሃንጽ ከሎ ሓንቲ ቅድም ተርኒንግ ፖይንት መበገሲት ኣላቶ። ኣብኣ ኮይኑ ንኩላ ነዛ ገዛ ነዛ ዲጋን ኩላ ኣብ ትሕቲ ቁጽጽሩ ገይሩ ከመይ ገይራ ከም ትህነጽ ከዓ ኣብኣ ኮይኑ እዩ ትውዳእ። መበገሲ ተርኒንግ ፖይንት ደይብሉ ግን ኣይብገስን እዩ። ሶሻል ሚድያ ክንብል ከለና ከዓ መበገሲ ክህልወካ ኣለዎ። ዕላማ እንተለካ እቲ ዕላማታት ናትካ እንታይ እዩ? ብዛዕባ ህዝብን ሃገርን እንድሕር ኮይኑ ጥንቃቐ ድሊ እዩ። ብዛዕባ ህዝብን ሃገርን እንድሕር ኮይኑ ዓቢ ጥንቃቐ ድሊ እዩ። ንህዝቢ ወኪልካ ንሃገር ወኪልካ እንድሕር ትዛረብ ኣለኻ ዘይምልከተካ ለቑመጽመጽ፣ ዘይምልከተካ ቀጠፍጠፍ፣ ዘይምልከተካ ሕሜት፣ ዘይምልከተካ ስጋ ሰብ ምብላዕ፣ ዘይምልከተካ ውልቃውያን ሰባት ምቕራብ፣ እዚ ሃገራዊ ሚድያ ኣይኮነን። ብዛዕባ ሃገርን ህዝብን እንድሕር ትውክል ኣለኻ ቅድም መበገሲኻ ምንታይ እዩ? ኣብ ጸላእትኻ እዩ ክኸውን ዘሎ። ንህዝብኻ መጠርነፊ ኢኻ ትጥቀመሉ፣ ንጸላእትኻ ኸ ኣንጻር ናቱ ሚድያ መመከቲ ማለት እዩ። ስለዚ እዚ ዕላማታት እንድሕር ኣለካ ኩሉ ግዜ ክትጅምር ኣለካ፣ ራእይ ክትፍጽም እውን ኣለካ ማለት እዩ። ሕጂ ፈጻሚ እምበሪ ጀማሪ ኮንኩን ዝብል ናተይ ኣለኒ። እዚ መበልየ ሕጂ ኮንኩን ከምጾ ክጅምር ከለኹ እየ። ቅድሚ ምጅማረይ ክጅምሮ እንድሕር ኮይነ እንታይ ሳዕቤን ኣለዎ፣ እንታይ ጠቕሚ ኣለዎ፣ ናበይ ገጸ እየ ድኸይድ፣ ደሓርከ ክሕይለኒ ድየ ክሕይሎ፣ ክስዕሮ ድየ ክስዕረኒ ዝብል ኩሉ ግዜ ቅድም ቀዳድም ከምዚ ናይ ተርኒንግ ፖይንት ንብሎ ዘለና ከም ናይ ኢንጂነር ክትሓስቦ ኣለካ። መብዛሕትኡ ኣብ ኣጀማምራ እንድሕር ተጋጊኻ ክትመልሶ ኣይትኽእልን ኢኻ። ኣጀማምራኻ ናትካ ቅድም ቀዳድም እዚ ሃገራዊ ሚድያ እንድሕር ክንብል ኮይንና፣ ሃገራዊ ሚድያ ንመን ይውክል? ንህዝብን ሃገርን እዩ ዝውክል። ንህዝብን ሃገርን ዝጸርፍ እንድሕር ኮይኑ፣ ንህዝብን ሃገርን ዘቋሽት ኮይኑ ሃገራዊ ሚድያ ኣይኮነን። ቅድም ንህዝቡ ከም ብሌን ዓይኑ ከኽብር ኣለዎ። ቅድም ንህዝቡ ከም ብሌን ዓይኑ ከፍቅር ኣለዎ። ስለዚ ኩሉ ግዜ እዚ እንድሕር ኣለካ፣ ሃገር ንመን ሒዘ እያ ትቐውም እንድሕርና፣ ንህዝቢ ሒዘ እያ ትቐውም። ስለዚ ህዝብታት ኩሉ ግዜ ምስ ሃገር ምትእስሳር እንድሕር ኣለዎም፣ ክብርታት ክህልወካ ኣለዎ። እዚ ሃገሩ ዘይፍቅር፣ ሃገራዊ ረብሓ ዘይቀድም፣ ኣነ ተቃዋሚ፣ ኣነ ሃገራዊ ክብለና ኣነ ኣየፍቅደሉን እዩ። ብናተይ እዚ ዝኾነ ሰብ ናቱ ክትንትኖ ክእል እዩ። ቅድም ተቃዋምን ደጋፍን ክትኮን ተኾንካ ሃገራዊ ረብሓ ቅድም ክተቐድም ኣለካ። ሃገራዊ ረብሓ ንወያነ ሸጥካ፣ ሃገራዊ ረብሓ ንጃፓን ሸጥካ ኣነ ክቃወም እየ፣ ንኤርትራ ሓልየሉ እየ፣ ንህዝቢ ኤርትራ እንድሕር ትብል ኮንካ ስኻ ኤርትራዊ ኮንካ ንኤሪትራ ኣይትሓሊ፣ ምቅዋም ኣይትፈልጥ፣ ናበይ ገጽካ ትኸይድ ኣለኻ ኣይትፈልጥ፣ ትፈልጦ እውን የብልካ። ሕጂ ትፈልጦ ስለ ዘይብልካ ኣብቲ ኣጀማምራ ተጋጊኻ ኣለኻ ማለት እዩ። ዝኾነ ሰብ ዋላ ክቃወም መሰል እንድሕር ኣሎ ቅድም ሃገራዊ ረብሓ ክቕድም ኣሎ። ሃገራዊ ረብሓ ዘየቐድም ዝኾነ ይኹን ኤርትራዊ ንኤርትራ ኣይጠቕማን እዩ፣ ንኤርትራ ኣይውክላን እዩ፣ ንኤርትራ ኣየገልግላን እዩ። ታሪኽ ኤርትራ ዘይዕቅብ፣ ንህዝቢ ኤርትራ ዘየኽብር፣ ባህሊ ህዝቢ ኤርትራ ዘየኽብር፣ ሃይማኖት ህዝቢ ኤርትራ ዘየኽብር፣ እዚ ኤርትራዊ ኣይኮነን። ዋላ ተቃዋሚ ኹን ዋላ ደጋፊ ኹን፣ እዚ ንኤርትራ ኣይውክልን። እንታይ ደኣ ናይ ውልቁ እዩ። ስለዚ ሃገራዊ ሚድያ ኣይኮን፣ እንታይ ደኣ እዚ ውልቁ ናቱ ክስዕስዓሉ ክጸርፈሉ መሰል ኣለዎ። ምኽንያቱ ፌስቡክ እንታይ እዩ 70 ካብ 100 እናጓሓፍ ስለ ዝኾነ፣ ሕጂ እንታይ እዩ ሓሳዊ ከም ኣፉ፣ ሎቕማጽ ከም ኣፉ፣ ሰራቒ ከም ኢዱ ስለ ዝኾነ ብሕጊ ኣይቅየድን እዩ። ይኺድ ብሕጊ ኣይቅየድን እዩ ክብለኩም እንተኾይኑ ግን ታሪኽ ህዝቢ እንድሕር ተቋሽሽ ኮንካ፣ ታሪኽ መንግስቲ እንድሕር ተቋሽሽ ኮንካ፣ ባህሊ ህዝቢ ወይ ከዓ ሃይማኖት ህዝብን ሃገርን እንድሕር ተናዕቡ ትሕተተሉ ኢኻ። መዓስ ብዘየገድስ ቅድም ኣብዚ ክንፈልጦ ዘለና። ስለዚ ሕጂ ንሕና ኩሉ ግዜ እንታይ ክንገብር ኣለና? እቲ ኣጀማምራና እንድሕር ፈሊጥናዮ ኣፋጻጽማና ኸኣ ግድን እዩ። ሕጂ ኣነ ክጅምር ከለኹ ናተይ ሕጊ ኣለኒ፣ ክፍጽም ከለኹ ኸኣ ናተይ ሕጊ ኣለኒ። እዚ ሕጊ እዚ ግን ተግባራዊ ከልብሶ ኣነ ናተይ ከኣ እንታይ ክህልወኒ ኣሎ? ዕላማ ክህልወኒ ኣሎ። ክንጅምር መጀመሪ ስለ ዘለና ክንፍጽም ከኣ ብሃገራዊ መዝሙር ኢና ንፍጽም። ሃገራዊ መዝሙር ናትና እንታይ እዩ እንድሕር ኢልና፣ ሃገራዊ መዝሙር ናትና እንድሕር ሰሚዕናዮ ካብ ኣመጻጽኣ ኤርትራ ክሳብ ሕጂ ኣተዓቃቕባ ኤርትራ ሓያል ኣንጉዕ ዝኾነ መዝሙር ማለት እዩ። እዚ መዝሙር እዚ እንታይ እዩ? መዝሙር ሃገር፣ መዝሙር ህዝቢ፣ መዝሙር ሰማእታት፣ መዝሙር ሃገረ ሰማእታት። ነዚ ኸኣ ብግቡእ ተጠቒምና ንሕና ክንመሃረሉ ይግባእ። ንሕና ኸኣ ኣብ ሓንጎልና ክብሪ ኸኣ ክህልወና ኣሎ። ዝኾነ ሃገር ባንዴራ ናታ እንታይ እዩ? ሓደ ሰንደቕ ዕላማ ናታ እዩ። ሃገራዊ መዝሙር ከኣ ናታ ሓደ ክብርታት ናታ እዩ። ኣብ ሃገራዊ መዝሙር ናትና ኸኣ እዚ ክብርታት እዚ ግዜ ኣብ ዝረኸብናሉ ኩሉ ግዜ ክነቕርቦ ኢና። ግዜ ተሓጺሩኒ ግን ገለ የለን። ክንጅምር ከለና መጀመሪ ስለ ዘለና ኩሉ ግዜ ኣብዚ ናትና ገዛ ምናልባት ብዙሓት ሰባት ኣለኹም፣ ኣብዚ ክትጻረፉ ትመጹ ገለመለ እናተዛረብኩ ኣነ ሰብ ብሎክ ኣይገብርን እየ። ትሓርቁ ኣለኹም፣ እዚ ኸኣ ናተይ ሕጊ እዩ። ድሕሪ መጋረጃ ግን ናተይ የለኒ። ንዓይ ውልቀይ ዝጸረፈኒ ኣነ ኣይሓርቕን እየ። ደሞዘይ ጸርፊ ስለ ዝኾነ። ኣዴታተይ ዝጸርፈለይ፣ ሃገረይ ዝጸርፈለይ፣ መንግስተይ ዝጸርፈለይ ግን ኣየፍቅድን እየ። ንዓይ ግን ድልየቱ ክብለኒ ክእል እዩ። ተደልዩ ዓጋመ ኣስግረኒ፣ ተደልዩ ተንቤን ኣስግረኒ፣ ተደልዩ ኣይኮነን። ኣነ 30 ዓመት ዝተጋደሉላ ሓንሳእ ደቂ ዓድዋ፣ ሓንሳእ ደቂ ገለ ትብሎም ኣለኹም። ጸርፊ ደሞዝ እዩ። ኣብ ሶሻል ሜድያ ኣነ ዝኸፍለኒ ሰብ እንተሎ እቲ ዝጸርፈኒ ጥራይ እዩ። ክዳን ዝኸድነኒ እንተሎ ኸዓ እቶም ንዓይ ትከላኸሉለይ ማለት እዩ። እቶም ክዳነይ ዝወስዱ ኸዓ ደሞዘይ ስለ ዝኾና የርስሕዎ እሞ ነቲ ክዳነይ ተሓጽቡለይ ከዓ እቶም ትከላኸሉ ምሳና፣ እቶም ካብ መጀመርያ ክሳዕ ሕጂ መትከልኩም ዘይቀየርኩም ወይ ዘይቀየርክን። መትከል ማለት እንታይ እዩ? ኣብ ሓደ ዕላማ ምጽናዕ ማለት እዩ። እዚ ሃገራዊ ሜድያ ክንብል እንድሕር ኮይንና ካብ መጀመርያ ስጋዕ ሕጂ ከምዚ ናይ ህዝባዊ ግንባር ነቕ ዘይብል ሕብረተሰብ ኣሎ ኣብዚ። ከምዚ ናይ ህዝባዊ ግንባር ነቕ ዘይብል መትከሉ። ብዘይካ ኣብዛ ሶሻል ሜድያ ዘይንፋለጥ፣ ብፕራይቬት ተራኺብና ዘይንፈልጥ፣ ኣብ ፕራይቬት ከኣ ዕሊልና ዘይንፈልጥ፣ ግን ኣብ ሃገራውነቶም ሃገራውነተን ልዕሊ ማንም ኣብቲ ግንባር ዘሎ ዘድንቖም ዘድንቐን ማለት እዩ። እዚ ከኣ እቲ ኤርትራዊ ዝበሃል። ንሕና ኤርትራውያን ከኣ ኩሉ ግዜ ደራኽበና ዘሎ ሃገራዊ ዕላማ። ሃገራዊ ዕላማ ክንብል ከለና ኣነ ካባኹም እስኹም ካባይ ሓሳብ ጥራይ ኢና እናተመላላእና፣ ጌጋ ተሎ እናተኣራረምና፣ ኣጆኻ እናተባሃልና። ኣነ ንዓኹም ውልቃዊ ጽልኢ ስጋኹም ክበልዕ ዓጽምኹም ክበልዕ ኣየፍቅደለይን ሕልናይ፣ ንስኹም ከኣ ንዓይ ከምኡ። እዚ ሕጂ እቲ ሃገራውነት ስለ ዘራኽበና ኩሉ ንሃገራዊ እንድሕር ኮይኑ ከኣ ኣንጻር ናይ ኤርትራዊ ሜድያ ዘሎ ናይ ማሕበር ለማኖ ትግራይ ወይ ናይዞም ዕሱባት ብስም ኤርትራ ዝሽቁጡ ሜድያታት ንዑ ንምዕናው። ሜድያታት ደይዓነወ ከይመስለኩም። ካብ G14 ዶ G20 ዶ ተባሂሉ ፓልቶካት ክሳብ እዚ ሕጂ መልሓሶም ዝጭረሙ ዝነበሩ ብስም ኤርትራውያን ኮይኖም ገሊኦም ደቂ ኦሮሞ፣ ገሊኦም ደቂ ገለ፣ ደቂ ገለ ስጋብ ሕጂ እንተ ጸልማት ዶ እንተ ኣውራጃ ዶ እንተ ገለ ኣሎ ዶ? የለን። እንታይ ስለ ዝኾነ? ዕላማ ስለ ዘይብሉ። ንመትከል ሓያላት ዕላማ ህዝባዊ ግንባር ዘይሰዓረ ዓለም ከኣ ኣብ መትከሉ ጽኑዕ ስለ ዝኾነ እዩ። መሰረታዊ ዓወት እንታይ እዩ? መትከል ወይ ዕላማ እዩ። ኣብ ዕላምኡ ዝጸንዐ ህዝቢ ኩሉ ግዜ እንታይ እዩ? ራእይ ኣለዎ፣ መበገሲ ኣለዎ፣ መፈጸምታ ከኣ ኣለዎ። ንሕና ኸኣ ኣብዚ ተራኺብና ስድራ ኮይንና፣ ክሳብ መወዳእታ ኸኣ ስድራ ክንከውን ከኣ እዚ ዕላማና እዩ። ካብ ኣደይ ኣቦይ ዝወለደትለይ ኣብሊጸ ድሪአኩም ድሪአክን ኣለኽን ኣብዚ። ስለምንታይ እዩ እንድሕልኩም መትከሊ ዕላማኻ እዩ። ኣብ ዕላማና ሓደ እዩ። ንሓሊ፣ ንተሓላለ፣ ነኽብር፣ ንከባበር። እዚ ከኣ ኩሉ ግዜ ክትፈልጥዎ ተጋሩ፣ ሓንቲ ኣላትኒ ናተይ ኢለኩም እየ። ፈጻሚ እምበር ጀማሪ ኣይኮንኩን። ካብታ ኣራት ኪሎ ከለኹም ኢና ንፋለጥ ደቂ ማሕበር ለማኖ ትግራይ። ኣብ ኣራት ኪሎ ከለኹም ምስ ኣቦታትኩም ንፋለጥ። ስለዚ ፈጻሚ እምበር ጀማሪ ኣይኮንኩን። ገምሃሎ ከይደየብኩ ሄኖክ ዕላምኡ ተቐይሩ፣ ሓሳቡ ቆሪጹ፣ ኣብ መንጎ ዘልሓጥሓጥ ኢሉ ዝበሃል እንድሕር ኮይኑ፣ እዚ ልክዕ እንታይ ጌርኩም ውሰድዎ? ኣነስ ከም ወያነ ጌርኩም ውሰዱኒ። ኣነ ግን ወዲ ህዝባዊ ግንባር እየ። ዝተለምክዎ ዝዘርእ፣ ዝዘራእክዎ ዝዓጽድ ናይ ኣቦታተይ ታሪኽ ሒዘ፣ ነቲ ናይ ኣቦታተይ ታሪኽ ከይጥንቀፈኒ፣ ከይባላሸወኒ፣ ከይረስሓኒ ኸኣ ልክዕ ዝተለምክዎ ክዘርእ እየ፣ ዝዘራእክዎ ክዓጽድ እየ፣ ዝዓጸድክዎ ኸኣ ምህርተይ ኣብ ቆፎይ ከየእተኹ፣ ገምሃሎ ከይኣተኹ ኸኣ፣ እንተ መዓልቲ ውሒደ ድየ፣ እንተ መዓልቲ ኣብዚሐ ድየ፣ ኣብ ጎንኹም ኣለኹ፣ ኣብ ጎነይ ከም ዘለኹም ከኣ ስለ ዝኣምን፣ ብልቢ የፈትወኩም፣ ብልቢ ኸኣ የኽብረኩም። ጽን ኢልኩም ዝሰማዕኹምኒ ኣዝየ ኸኣ የፍቅረኩም እሞ፣ ከምቲ ኩሉ ግዜ ንብሎ እንታይ እዩ? ክብርን ሞጎስን ነቶም ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዕኦም ከኣ ክብርን ሞሳን ሓበንን እሰምዓዮም። ወትሩ ዓወት ንመን? ነቲ ዘይክማህ መሪሕነት ህዝባዊ ግንባር፣ ነቲ ዘይጸዓድ ህዝቢ ኤሪትራ። ዓወተ እግሪ ርሒብ ገቢል ኤርትርያ ሃገራዊ መዝሙር ገይረ ከስምዓኩም እየ፣ ክፋነወኩም እየ።